عدي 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 الري عينا بركة زوسدت أيا يموت عركة زي رئة تومتكم وزا بخافلتي سقاي مرير كنزا كندي كيح جبنا زتخفلا سلا بحرة أخرانا قول حدر لنا كنواد قلا منك قربا كلوق بحيوتي كما حواتي قمتم عياتاتي عيد فرام بحريتا مريتي بحريتا مريتي بحريتا مريتي عدي عدي بركتي معرس بربرو نحنا أنا خلقك قفنا إريترا حور نزبلي البحر مريتا سلمى ترح سوقي عاس موت صحي مويتا مويتا حور نزبلي البحر مريتا سلمى ترح سوقي عاس موت صحي مويتا مويتا حتى حلمهم يا حتى حلمهم وانا حلمهم ودوب حلمي كورت بروس انت نعمل حتى حلمهم يا حتى حلمهم وانا حلمهم وانا حلمي كورت بروس انت نعمل عدي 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 عينك لكي توسدت حياي ام الحارقة سيري عدمكم وزاق ما قبل كيس خاي مرير كان زاق عندك يحجقنا زتخفلا سلا بحرة أخرنا قول حضر لنا كنواد قلا لك قربا كل خبهي وتي كم حواتي كم تماياتاتي عيد فرام بحريتا مريتي يتراب تعبي تقري زي تخلي لما كما يقوم للأسهلي تحنقير امدا تحازلي عين الحياة رحنا وداتو لكي ما تنقعات عبيتو ستارون قبل مشتو عقل هزبي تتناقضو قالت من الأمان سلام تخطات نايز channel كما تخونو صبوك تكونو ناي وترو تمنيتنان بحقنانيو لومو ون كم وترو اقدست زيناتاتن تنتنان حزنا لكم قريبنا لنا حساب موداتا مدد مسانا كتصنحو كتاتو خلهم لايك شير بمقبار دمانا زي حبريتانا بكالوت كم زباصح كتقبرو نتا الجوريزمون كتحجزو بخبر نقدمكم نتتقبروا حجز دمانا مسكنكم نايلو مون كم وترو سفه زخونه تحسو كلو نايو مهارن النقاقه عندما كونيو جزء كي وصلنا مجمريا بزكن جمرينا معناتنا على ملوز اللي زخونه. Confused, do not worry, you're not alone. The entire world is scratching its head. The US-China trade war is not for the faint of heart. Since February, it's been a roller coaster. Trump slaps on tariffs, China fires back, Trump doubles down, China hits harder, and so the cycle spun for 2 chaotic months. Trump expected China to panic. He wanted Xi Jinping to call him. But China did not call. They did not blink. And in the end, Trump had to fold. مچم زينا نايلومي ابزوانزي ولا قالوت اقدستن بدحتن نطبتاتن تلو بدرجه عالم ناي دونالد ترامب مس عالم زغبرو زنبره بعبيو جن عندي زوم غير وزلوت زينا دما اب غداي تشاينا مس امريكا يوم ناي كلته حرامز غبالنا عالمنا قداماين كالاين زعبي كطبانا عالمنا ابن حتحتهم قطيمم طرايحال قطيمم مالو طراي دي كونسي مني مجمريا عين السلام كبل زخليز بحال زلو بلينكس فيرست ماني كاباتهم نتحتيلو نتزلو منقدي كهدو زفتن كلتي ازيوم قرعات زلوهم هقرات يعلقلو نشاينا حجك حوسوا كلتي وغن كمزي اما كل نقرات انا بز مقالنا هقرنا ندي زريو ابنت ابي احمد قصالي اني وقق بروباغندا خبر كله تم عربا ميديا كنتاي زبل ارتران اثيوبيا انو كينات دالو والو ايبل لك حجدما امنا تشاينا امريكا تشاينا ولا حنتي قبرو دونالد ترامب متيو ميتن قالن تعريف بصحيلو كل تزقبر زلو دماسيوم تشاينا قبر ملس ترايم زبزلو انتاي كن بلالت معربا ميديا منوميو نزمن قدس قيرا زغل اوف كورس تجمرو يكقوار زلو اتا عندار زربان تعبي زلو زربان تزارب زلو امريكا ينسي كقوارس نيرو نو كلتيوم دونالد ترامب تايد صبانه يرمسلكم لك كم زخالوت كم بعد مرحتنا اوروبا انا جابان قلمله
تعرف ورد نسبة لنصباحي تبريكا تليفوننا دولو كبور دونالد ترامب سر بجاخة سمعنا نعاقل قبر لنا نابلو قم بحبح زبلوه بعلو بغالات انتايلوم they're kissing my ass يلو مع كوريا السالم زلو دانينهم كلهم هقرات يلو شاينا قن مش مع كورو كتسالم كدولو لي دليتن دونالد ترامب دما ناي بحكي شقرا قاتي مولو شقرا قاتي ما كبلكم كله تمليسة بغلطة سلسة من قد كريكمي تقدميتنا دونالد ترامب اتسمعك عنزا زيايا نزل بسفح يكون رينا let's go Clear picture of how Americans are feeling about President Trump and his economic policy now 12 weeks into his second term. CNN Chief Data Analyst Harry Inton is here to run the numbers. Hello, Harry. Happy Sunday to you. You as well. Okay, so where are we with Americans and how they're viewing the economy? Yeah, so see. ني دونالد ترامب قدام يدسمعه حزب تشاينا حزب اوروبا انتي قطبا شجر يقاطمو حزب جابان انتي يخون قطبا جابان اوروبا انتي يخون he doesn't care زعباز قدس ما يكونن اب امريكا ريتنج ناتو كم يالو يزقدسو حزب امريكا كم يالو زقدسو يكونن اب امريكا تقبلنت ناتو كم يالو مخنياتو اكتيفيتي تسط حزب علسم مخانيز نقر سلازي كل زرباناتو دما the best rating the highest ranking كمزنا بليد زارب لذي ابزو وانزي تزبي بتزغبرو زلو بوليسي كلتا ورح كباب غير سلازلو كما يتمتلو دونالد ترامب دما عند تحمم حمام زيا سمعوا وجي CBS News YouGov poll came out earlier today, and I will just say, I'll put it in stark terms, I believe this is the worst poll that Donald Trump has received in his second term, and we can go through it, Jessica. Let's talk about the economy, right? Think the economy is getting worse. Back in November, it was 42% of Americans. You don't have to be a genius to follow this timeline. By February, it was 49%, March 51%. Look at where we are now, 53%. The clear majority of Americans think the economy is getting worse, and that number is rising. When Trump, of course, won that second term, it was 42%. Now we're up 11 points. The clear majority, 53%. This poll and this number in particular, زي حدا كابتي أقد سمعك أنا نايتي بوليتيكا ناي أمريكا كما يجيرو كتصوتيو زمت زولو دحرستو السنة جزء دحر عامد جلا ميتر مس بحلالو من رجع كايدي ونتسنة تنحوسن أبو دما زي نتبتات زي رانكينج زي أزيو أقداسيو انت يمز بلزلو نوفمبر إلى 4 ورح عصرت حدا إسرع 4 بريزيدنت دونالد ترامب كان بريزيدنت خوينا أبز مرت قالوا وان شعو حزب أمريكا بزعبا طبعا أمريكا كما يكون تاتالو قبلو خلو 40% think the economy is getting worse 40% حزب أمريكا وطبعا هاتم ناتا بلا شوي خيط كم زلو يبل نيرو تحت 5% سلزوخنا قل it's okay كتبلو تخليها مالت دونالد ترامب كيما تخلو شجر نيرو ويتقو طبعا عداناتو كساب عنقري نيرو بزوح نقر دما شجر يقات مونيري دحر دونالد ترامب سمسي اب نوفمبر 40% تدايرو فبراير دما سلطان حيزو دارقا ابستو السنة قزي مسكده 49% زي دما دوج بهالبوليسات ناي دونالد ترامب كريوهم زجمرو وطبعا امريكا مليسو كخف خمس غلط حزبي دمس كب جميرو مارش ورح سلسة دما ناي اسرع مشان مالتي 51% حجي دما ورح 4 53% زي اوريدي الارم بيل سيز حرم زلو كلتا ورح سلسة ورح خي قبره ايح مسمر كرقص جميرو له ندونالد ترامب زحممو نطبن تلو دما زي چاينا دما نزل نطبتات زي بيلا غيرم يوصلو زلو they don't want to call him كدولو لي كونن مش كدولو له بيلا غيرم ابتات حممو ممليسهم كونزو ويمز جمرو زلو دونالد ترامب ازي عبوي مراحيو عبيت كساب عن قرز مال اسبي اب چاينا كبصح كله اب راشا كبصح كله قللو فرهلو نچاينا بريزنت شي اركينيرو صبوزم دناينيرو ممسوك زراربي دلي مسوك الردادا يدلي طراي زبل زلو بوليسي يقبرالو بافم بقى 10 غزي بريزنت شي بريزنت بوتين يزبل زلو ساتم كفليت امالو بافم حماقه يزاربوني بتكبار مالك كمتاناتو حتى حممو طراي يچفچفو ولو نا چاينا حجب زقربا زحلف بوليسي كريكمي كما يجرم يحممو خمزلو is no bueno for the president of the United States, Jessica. And who are they blaming for what they are seeing as an economic downturn? Yeah, okay. So, obviously, you had Joe Biden before you had Donald Trump. And of course, Donald Trump would say, you know, Joe Biden left us in a horrible state and I have to help dig us out of it. All right. So let's take a look here. More responsible for the state of the economy, the economic state. In March, CBS News asked about inflation and 38% said it was Joe Biden who was more responsible compared to 34% who said Donald Trump. Let's jump forward to now in the month of April. Look at this number. 54% of Americans say that Donald Trump is more to blame for the state of the economy. هجي ابزا وان زي خان نصر تخينا الله ابزا حلفه ورحي ورح سلسته اسرع حمشتن ندونالد ترامب ابتق شعو مني نتو طبعا بلاشي ومني تمخنيات مستباله بايدن يوم زبلون يرم زبسحو معناته بايدن حماق سلدز حلون دونالد ترامب يجو خمس خوين زليلهم حجينا ابزوان زي كل البوليس بفلاي تتعريف زبال كاف جمر تقطبا كما كم زبالاشو زلو يري وصل زلو 54%
دونالد تراميو نزقوا طبعا بلاش زلو زي ما لدما دونالد ترامن بارتناتون تحميتيهم كونوا اتم سنيترسن تم هاوسن دما نفسه زقاله سقات كفتروا لهم يزي مخنياتو نسر 4 عامات አለው ሳቶም ግን ኣብዚ መጽ ዘሎ ምርጫ ክቡንቆር ከም ዝኽእሉ ስለዚ አንጻሩውን ዝትንሱ ሪፐብሊካን ክህልው እዮም ምክንያቱ እቲ ቁጠባና ተበላሸው ተቀይዱ ሓደ ወሳነ ነጥብ ኣብቲ ምርጫ ንሱ ስለዝኾነ Then Joe Biden's numbers fallen from 38% to 21%. Donald Trump may try to blame Joe Biden. ኣብዚያ ተኻኻለይት ነጥቢ ጆ ባይደን ካብ 38% ነቲ ቁጠባ ዘበላሸዩ ዝብል ዝነበረ ሕሜታ ናብ 21% ክወርድ ከሎ ዲሞክራትስ ዕድል ይረኽብለው ማለት እዩ ምክንያቱ ጆ ባይደን ናይ ዲሞክራት እዩ ነይሩ ትራምፕ ድማ ነቶም ሪፐብሊካንስ ኣብ ሓደገኛ ኩነታት ይወስዶም ከም ዘሎ እዩ ዝነገር for this, and maybe that was working a month ago in the month of March, but since the tariff war has begun, it's not working anymore. Americans are not buying what Donald Trump is selling them. They believe, the clear majority, 54%, that Donald Trump is more to blame for the state of the economy at this point than Joe Biden is, Jessica. That is interesting to see how that evolves just in the last month, really. Yeah. How are they viewing tariffs? Yeah. Okay. So obviously the big thing when it comes to the state of the economy right now for Donald Trump is tariffs. So let's take a look here. All right. The tariff plan, new tariffs on imported goods, oppose versus favor. You go back to January. Look at this. 48% said they favored these new tariffs, these Donald Trump tariffs, compared to 46% who opposed. Look at where we are now in the CBS News YouGov poll. A switcheroo, Jessica. እቲ ታሪፍ ክጅምር ከሎ ድማ ሓደ እቲ ምክንያት ዶናልድ ትራምፕ ይጠንቅናይዚ ምብልሻው ናይ ቁጠባ ክብሉ ከለው መን ያበላሽዎ ወይ እውን እቲ ታሪፍ ዶናልድ ትራምፕ ዝገብሮ ዘሎ ክንድምንታይ ጽልዋ ኣለዎ ኣብቲ ምብልሻው ናይ ቁጠባ ንዝብል ኣብ ወርሒ 3 ኣብ ጃንዋሪ እቲ ስጉምቲ ከይተወሰደ ከሎ ወርሒ ሓደ ታሪፍ ብኣፉ ዶናልድ ትራምፕ ክዛረበሎም ከሎ ጽቡቅ ኮይኑ ይስምዖም ነይሩ ስለዚ 46% ይቃወሙ ነይሮም 48% ግን ይድግፍዎ ነይሮም ኣብዚ ሕጂ እቲ ኩነታት ናይ ታሪፍ ንመን ከም ዝሃርም ምስተረድኦም ግን 58% አንጻር ናይቲ ታሪፍ ኣለው 42% ድማ ይድግፍዎ ኣለዎ ስለዚ ኣገይን እቲ ፖሊሲ ዶናልድ ትራምፕ ዝኽተሎ ዘሎ ብቻይናውያንን ብኤውሮጳውያንን ዘይኮነ ተቃውሞ ቀንዲ ዝመጽእ ዘሎ ብኣሜሪካውያን እዩ ምክንያቱ ኣሜሪካውያን እዮም ካብ ጅብኦም ዝኸፍልዎ ዘለዉ ነቲ ታሪፍ and that is exactly why ነቶም ኣሜሪካውያን ንባዕሉ ክሕምሞም ዝኽእል ስለዚ ሕምሞም ዘሎ ድማ እቲ ናይቲ ዝሕምሞም ዘሎ ድማ ግብረ መልሲ ይህብለው very logical ድሕሪ ተሕምመን ድሕሪ ኣለኻ ግብረ መልሲ ድማ ናይ ተቃንጹ ክነግረካ ዝኽእል ምናልባት ኣሜሪካውያን ዶናልድ ትራምፕ ይኸስሱ ኣለዉ ንብል ኣለና ዶናልድ ትራምፕ ከነመን ይኸስስ ኣሎ ምሕዳር ናቱ ንመን ይኸስስ ኣሎ እስከስምዑ ከስሕቐኩም እውን ስለ ዝኽእል እዩ is essentially a colony of communist China. China uses Vietnam to transship to evade the tariffs. How does that work? Vietnam sells us $15 for every $1 we sell. زيادة رباطيا كمال سلكم كمال سلامتا يبلاكم الله أمريكا كمي زبالت حفرتن سكفتان زي بالله حجر مخانا كفتاكم سلوز دلوقتي لما لا سابزما. Very comfortable now, but I've always gotten along well with President Xi. We had a good relationship, very good, and I think something positive is going to come out of that. Like I told you before, he's rolled back the tariffs on electronics, your smartphones and computers. These are major items that Beijing exports to the US. So does that mean it is advantage China? Did Xi Jinping win this first round? It sure looks that way. Beijing clearly had the upper hand here, but what happens next will be equally important. Will there be round 2? It's hard to predict with Trump. Although Xi Jinping has made his stance clear, he does not want this. ኣብዚ ሕጂ ንጹር ክኾነና ዘሎ ቀዳማይ ገጽ ናይቲ ውድድር ቻይና ምሉእ ዓወት ዓዊታ ከም ዘላ እዩ ዝንገር ዘሎ ምክንያቱ ዶናልድ ትራምፕ ንመጀመርያ ታሪፍ ናቱ ወላ እኳ ብምሉእ እንተደይበለ ነቲ ኣገዳሲ 20% ኤክስፖርት ናይ ቻይና 20% ካብቲ ኩሉ ናብ ኣሜሪካ ዝሰድዎ ፎር ኤግዛምፕል 500 ቢልዮን ዝኸውን ኤክስፖርት ዝኸውን ንብረት ኣሎ ካብ ቻይና ናብ ኣሜሪካ ኢልና 100 ቢልዮን ካብኡ ኤሌክትሮኒክስ እዩ 20% ናይቲ ኤክስፖርት ኤሌክትሮኒክስን ኮምፒውተራትን ስማርትፎንን ቺፕስን ገለን እዩ ስለዚ እዚ ካብቲ ታሪፍ ኣውፅእ የለኹ ኢሉ ኣሎ ካብቲ 145 ዘሎ ናብ 20% ኣጉዲለ የለኹ ኢሉ ኣሎ ምክንያቱ እቲ ናይ ፌንትኖል ዝበሃል ስቲል ክህሉ ስለ ዝበለ እዚ ሓደ ኮንሰሽን እዩ መንግስቲ ኣሜሪካ ዶናልድ ትራምፕ ስለተሰምዖ ተቃንዛ ኢዱ ከንሰሓብ ከም ዝጀመረ ምልክት እዩ እዚ ስለዚ ቻይና ኣብዚ ተዓዊታ ኣላ ቻይና ወላ ሓንቲ ለውጢ ገበረትን ናው ሌትስ ኮንቲኒው President in China has He is working on alternatives. The Chinese president is touring Southeast Asia. He is in Vietnam as we speak. His next stops will be Malaysia and Cambodia. Before taking off for Hanoi, Xi Jinping wrote an editorial. Let me quote from what he said. Trade war and tariff war will produce no winner and protectionism will lead nowhere. President in China, President Xi, أكمل عينت حشوية كوينات ناي نقدر بزلوا ولو
أمانة صعوق زخونة دبلوماسية من قصاصية تقبر زالة تشاينا دونالد ترامب مس عالم كباسي وعلالو تشاينا دما صعوق زخونة دبلوماسياوي ركبات من البات مسنا تشاينا كودادرو يدلين يجن إيرترا لك نزنا تشاينا موديل دم أساسا من قد كم تقتل زلاك نقرأكم يدلي أبي أحمد علينا يكويناتن ورا كويناتن كوجسكوس كل إيرتراجن دبلوماسية تقبر زلا أمباسادرات ركب يقبرلو منكسي إيرترا ركب مسكالوت علامات يقبرالو مسيون مستفلالي تكالات ركبات يقبرالو سلزي صلاحي خاص قبرو زلو كم ناتي كون كانت تقبر زلك أنصار ناتو بوليس قتال لك إيرترا مورا بتلفزيون ناتا بزعبان كتباو قسقاسية تزارب زلا تشاينا دما exactly دونالد ترامب أبديق زبالنا يندي كويناتن ورا كويناتن بروباغندا بزقبرو زلو تشاينا دما نحنا انتهي يلو صحيف نيرو بريزنت شيت اديتوريال ناتو قد منافتو قعزو مبقاسو تعريف زبهال بتعريف زخصب هاجر يلن تعريف مالت lose relationship يو ويكا lose cooperation كلتي وغنات توم تعريف زقبر زلو كلتيهم يم زخسرو سلازي بتعريف زخصب سلازي يلي نتعريف اوغينا هنكيدالنا بمباليو نتمال سيزب زلو انتهي مالت يزي بدرجة عالم تقبلنا زلو هاجر على فنة تاويت هاجر تشاينا أمريكا دما بحدا بولي زخونة مراحل كم تمحضر دلها تدمق زلا مالتيو قال انتاي زبل زربا على مسيركم زي ما كريكم دحري كرداكم. He has a point, even though it's a bit rich coming from him. China has long weaponized trade, but now their president says trade wars have no winners, and China does not want to escalate it further. That's what Xi Jinping is saying. But look closer, and there's a much bigger message at play. President Trump and the US have thrown the world into a spin. Markets are tanking, allies are scrambling, deals are being chased, and the result is global uncertainty. And in the middle of the storm, China sees an opening. While America looks erratic, China wants to look responsible. It wants to project itself as a reliable power. Xi Jinping is promising stability and investments. And that's what the Southeast Asia tour is all about. He's already in Vietnam, like I said. It is China's biggest trade partner in the region. Xi wants to elevate those ties. They're expected to sign a total of 40 agreements. ስለዚህ ፕሬዚደንት ሺ ኣብ ነውፅ ናይ ንግዲ ኣብ ዘለወሉ እዋን ዲፕሎማሲያዊ ርክብ ይገብራሎ ባይ ዘ ዌይ ቻይና ኦልሬዲ እዚ ኩነታት ክመፅእ ስለ ዝፈለጠት እቲ ዝዓበየ ንግድናታ ምስ ኣሜሪካ ይኮነን እቲ ዝዓበየ ንግድናታ ምስዘን ኣዝያን ዝበሃል ሃገራት እየን ቪየትናም ድማ ካብቲ ኣዝያን እቲ ዝዓበየ ንግዲ ዝገብር ዘሎ መሻርክትናቶም እዩ ስለዚ ናብ ቪየትናም ናብ ካምቦድያ ከምኡ ድማ ናብ ማሌዥያ ክጓዓዝ ምዃኑ ነጊሩ ኣሎ ኣብ ቋንቋ ናይ ቻይና እቶም ቻይና ትፈልጡ ምናልባት ቋንቋ ናይ ቻይና ዝርዳእኩም ክትርሙን ትኽእሉ ኢኹም ክራይሲስ ዝበሃል ቃል የለን ወይ እውን ክራይሲስ ማለት እዚ ቅልውላው ማለት ንኣታቶም ኦፖርቹኒቲ ዝብሎም በትናቶም ቅልውላው ክርእዩ ከለዉ ዕድል እዩ ዝረኣዮም ንቻይናውያን እዩ ዝበሃል ዝኾነ ይኹን ቅልውላው ዕድል ከም ዘለዎ እዮም ዝርዳኦም ስለዚ እዚ ሕጂ ናይ ንግዲ ቅልውላው ንኤውሮጳ ንካልኦትን ኣብ ረቢሽሉ ዘሎ ንኣሜሪካ ኣብ ረቢሽሉ ዘሎ ቻይና ዕድል ይረኣዮም ኣሎ ነቲ ናይ ኣሜሪካ ሓይሊ ባዕሉ ንክወድቕ መንገዲ ስለ ዝገብር ዘሎ ቦታ ናቱ ቤላ ጌርና ክንትክኦ ኣለና ብምባል ሰፊሕ ዝኾነ ዲፕሎማስያዊ ምንቅስቃስ ይገብሩ ኣለዉ እዚ ዲፕሎማሲ እዚ ድማ ኣሜሪካ ንካልኦት ሃገራት መዝሚዛ ኣነ ንነፍሰይ ጥራይ ክረብሕ ዝደሊ ካለ በዓልኩም ትፈልጡ ክብል ከሎ ቻይና ኖ እንካን ሃባን ኢልና ብሓባር ንረብሓሉ መንገዲ ስለ ዘሎ ሃየ ብሓደ መንገድ ብምባል ነቲ ዘሎ መንገዲ ንኩሉ ዊን ዊን ኮኦፐሬሽን ክኸውን ከም ዝኽእል እዩ ዝገብር ዘሎ መን እያ ቪየትናም ትበሃል ሃገር ሕጂ እቲ ዓንተ በዘራኽኹም ቪድዮ ንመለሳ እቲ ናይ ኣሜሪካ ሕፍረት ዘይብሉ መንግስቲ ክንብሎ ከለና ካብ ዜሮ ተበጊስና ከም ዘይኮና ክትፈልጡ እዚኣ እስከስምዑ ኣማኻሪ ናይ ዶናልድ ትራምፕ ዝበሎ is essentially a colony of communist China. China uses Vietnam to transship to evade the tariffs. How does that work? Vietnam sells us $15 for China. History was a lohan Peter Navarro ይበሃል ናይ ዶናልድ ትራምፕ ካውንስለር ወይ ከዓ ናይ ንግዲ ኣማኻሪ ናትዩ ንቪየትናም ትበሃል ሃገር ሲ ግዝኣት ናይ ቻይና ያ ብምባል ይገልጻሎ let me give you a little bit of history ቪየትናም ዝበሃል ሃገር ኣሜሪካ ብሚሳይላት ናታ ብሮኬታት ናታ ድከታ ዘስገበታ ሃገር እያ ምናልባት ኣብ ታሪክ ናይ ኣሜሪካ ሰሚዕኩም ኣለኹም ወይ ከዓ ሆሊውድ ፊልምታት ቪየትናም ወር ዝበሃል ሓደ ካብቲ ድሕሪ ኮርያን ወር ኣብ 50ታት ኣብ ኮርያ ምስ ተዋግኡ ድሕሪ ናይ መወዳእታ ሰፊሕ ዝኾነ ውግእ ዘካየዱላ ቪየትናም እዩ ነይሩ ነዚ ቪየትናም ዝበሃል ከም ሕሱም ጨፍጭፎም እዮም ነቲ ዝጨፍጨፍዎ ታሪክ ንዑ ረሲዖም ቻይና ንቻይና እንታይ ይብልዎ ኣለዉ ገዛኢት ናይ ቪየትናም እያ ይብልዎ ኣለዉ ኣሜሪካ ሕፍረት ዝበሃል ዘይብሉ ፖለቲካ እዩ ዘለዎ ስለምንታይ ከምኡ ኮይኖም ትሕልና ድማ ሚድያ ኣብ ኢዶም ስለ ዝኾነ ትጋገይ ኣለኹም ዝብሎም ኣካል እውን ስለዘየለ እምበር ንቪየትናም እቲ ዝኸፈ ታሪክ ናታ ዝፈፀመት ኣሜሪካ እያ I mean, it doesn't surprise us. ኮርያ ባዕሎም ዝጨፍጭፍዎ ዝነበሩት ደቡብ ኮርያ ናቶም ኮሎኒ ኢሎም ጃፓን ኣብ ዓለም ኣብ ታሪክ እታ እንኮ ኒኩለራዊ ቦምብ ዝተተኮሰላ ሃገር እያ
من يتوكس الأمريكا يتوكس بزي زخونة أقداس النزل له ويون كسع كندو أقداس بزي كونه مغنياتو قد متني يكلر متكواسو جابان وريدي تسعيرو سلزنا بري أتحطو جابان لو من أمريكا كسجل يزوع زلوني تشاينا يا عمات يبلالو ترجعهم لهم نيوكلر تكويسو نزهرمو كسب لو مي أبو يدسجل نتشاينا جن كس عرفت ريالها أمريكا كنا من تايم مانيبيوليت جيرا أنت قرب حقاقة جبرك كم تخل بتغكل ازيك اتسالي ولا بتناتنا بوليتيكا وسبيس ابتدى بتقاومه ريخه امريكا انت عين التاريخ قبل ايرترا لو ديك نافلت ويونعوا عبر سزيتو امريكا تا نعنا نفس سلطان كتمصانا تخليلو مع كر امريكا كلمص زدفر سبال امريكا دما مش اب كرسي كتمصاكا كرسي ابتقا كرسي خطقربا كايدلنيا كرسي كلو نا بيرترا يدلنيا فبديخن تزينا امريكا بوليسي كاب زي مردادي ويس الشندي ويون دحريات تبقى لا نعايت رايت يتعامل نمبر بعلى فلت هاجر كازبله تحساس بادي اردانني امريكا بوليس قبل الايرتراس تغير يكون جن مس امريكا قنبع زبلو تريخه ولا حنتون كو يقبروا لهم امريكا نخالو تقامت كو يقبريهم نتنا ايرترا تقامون زقبروا لي مثلا كم تزقبا سلام تاجي يقبروا لسك ايرترا لو تكلوا ايدلونيوم بوليتيكا ايرترا كموت يمزليوا ايرترا كم هاجر كتفي يمزليوا برا بيرترا بوليتيكا لو كله دليت يبلو زي ولا رجيم تشينج قبل قالو ناب ايرترا زلو منغست عليهم نتحجر نخطفون بر كال سرعات ديمقراسي ويقل ملك كم تزغلا بيرترا كوني زبل مدبون يبلان امريكا نعوزر اسرح ولا ايران علن نشتي تقابا غنزب يمدر بيون التقامو جنك دفو اذا سبز كي حفره نعلم ملو زبلاشو مراحي هاجر نهلو تغلا بقصر دي قصير كخت ودان زي تخل نبع ليبيا نبع العراق نبع سوريا نبع اليمن كندي هاجرات زبلاشو هاجرنا رانا خلنا نتشاينا جزائيت ناي فيتنام يا بلالو باي ذا واي فيتنام ابزن زحلف عامتات تاريخ عاوز خونه كتبا عبيت تقبر زلايا سلازي اجين نا امريكا ميديا نا امريكا بوليتيكانياتات حفرت دبال سكفتاز بحال جاي باللوميوم China uses Vietnam to transship to evade the tariffs. How does that work? Vietnam sells us $15 for every $1 we sell them. And about $5 of that is just Chinese product that comes into Vietnam. They slap a made in Vietnam label on it, and they send us here to evade the tariffs. But Vietnam is also the biggest dumper and biggest use of export subsidies. I don't know if you saw the clip of that beautiful Louisiana shrimp guy saying, hey, God bless Donald Trump for protecting us. You know who he was protecting from? Vietnam. And we know that Vietnam dumps stuff. They do export subsidies because of the Department of Commerce. That's the one that slaps on the anti-dump. كالن تايم زبل زلو امريكا نبرتنا ناسي اب كالوت عالم نخياتو اتن حجرات ينزخل كلانا زلوا يبللو بات ميبي نبرتنا توم صبوق كيكون كايخليو برغسنا امريكا نبرت زبهك سبونا يراخنا نابزي بفلاي زبلع مغبن تخوين كامريكا نزمت زخونه حجرات ابعدن كاتونا يدلينيوم ونياتو استبلاشو مغبو مخانو بعلم امريكاوين اب تيك توك اب يوتيوبن كمرهنا يوعللو كندي كيميكالات اب تمايناتهم كم زلو كندي كيميكالات اب تمغبناتهم كم زلو نريلنا نزسي نتوم اب امريكا زلو حزب خمان سمبدلو قدفنا ان اوروبا وي ون كالوت هاجرات نسبن كمخ قبراي دليانين فور اكزامبل ايرترا ابنسي زاكل مغبب على تفرلا امريكا مغب زي تخم دحري لكا وايتوني زاكل لنا انا انت ايتي سوفت وير نات كاي تقمال له سلازي بلاي مايكروسوفت نتقمال لنا جوجل نتقمال لنا غلغله سلازي بلناسو سلازي لينا نتقمال لنا مغبناتكم كن ايد لينانيو مستناتنا ستاندرد زخيد يلا انتيل كايم تايبلو لناتنا مغبسي ني قمو نحنا كن شيط ايكالنا ولك كبور تخينو بقع انت زي كوينو تمراص انت زي كوينو كاوز بلص اب تعد انتلو ايغزونيم امريكا كو بي ام دبليو زغزو زلو كم سلازي بلوميم كم بي ام دبليو ماكينه نا جيرمان سلازي بالكا خطغزو زلا كم مرسيدس ماكينه سلازي بالكا كم نا جابان تويوتا سلازي بالكا خمبر انت دلوكا بعرض ودادر نيرو تزغون امريكا وين امريكا دي غزو حركاس حزب امريكا دي غزاسي كمي غير كاغا ناتنا نبرت اب جابان ديت غزات بد اب جابان زغزو زلو نبرتهم قرعه سلدسما امريكا قبل امريكا نبرت زي قرع حزب انتلكا that's your problem لك كم تني تشاينا دراك حزبنا بحشيش موت على مليون زخون حزبي تشاينا هتصدو زلات دراك سخديتو قاصرو تشاينا داوله صلايخا خدت في اكونت دلي نسخه بهاجركا زاكل سكيورتي وافيركا حزبخا كم منتي حشيش كتكلاخلو زي تخلط خوينكا كمي غير كان صلايخا كتحمت نبر نسألاتنا أكالوت هجرات بومباتات كتكوس نوعال كعدخا زولو صعقم كتوقدا يتخل again نا أمريكا زربان argument سنة مقوتن حفرد دبالي بلو سكفتا زبالي بلون جن ولا أمريكا عشا زربان تتزاربو سلمتاين عاشو زربات تزاربو لهم زبلوم كا يلا
نعتاتهم تأنكو بيلا جيرات عموما هجر تشاينا ترايا نزيناتهم تعبيت بوتات تحزو تشاينا فور اكزامبل ابزرايو ابزن قربا ساعات دوت حبريتا يزيا بلومبرج انتاي لهم تشاينا اوردرز بوينغ جيت ديليفري هالت as trade war expands كاب هذا ناي عالم كليت عبيت ناي نفرت ناي مقعزيا زفري له ايرباس بان اوروبا له كم ما بوينغ زبال ناي امريكا له تشاينا دما تزعبي اداغايو زعبي اداغا سلازي نتكا بوينغ زمت زنبره كل عينت سبير بارت تطوابيلنا لنا يبلو ازيا حنت مرات صفعيت ابقصهم يا امريكا مرات صفعيت ابقصهم معناته زي كامباني زي كل زي ديليفري تطوابيلنا لنا كابي اوروبا قصوا وصلوا زغونين مس اوروبا ترى اليومكم زلو يزنغرا كاسي اوروبا تي ايرباس ناتوم هاينا مالت حدا 4 بليون حزب زلوي قطباناتو دما بصبو سلو زلو بزح فلاي زغبري ني اوروبا ترايغنا يكون ناي تشاينا وشتاو ماركتون سلو زلوم تا كوماكت بال كامباني سلو زلاتهم سبير بارت كابون تريبليسبل كونزغل متكاتا كلو زغل زبله كله حاسبهم يمغيرهم مزلو كتكا سلا زغل تنبرت متكاتا خمزلو غيرهم ملو سلازي እዚ ካምፓኒ ቦይንግ ዝበሃል ነፈርትናቱ ፅቡቅ ይኸዳ የለዋን ኣብ ልዕሊ እቲ ዘለዎ ሽግር ድማ ዝገደደ ሽግር ኣጋጢሞሎ ብርክናቱ ድማ መሊሱ ንታሕቲ ይኸይድ ኣሎ እቲ ጠንቅመን እዩ ዶናልድ ትራምፕ የገይን ስለዚ ዶናልድ ትራምፕ ካብ መዓልቲ ናብ መዓልቲ ነቲ ዘሎ ቁጠባዊ ሽግር ናይቲ ሃገር መመሊሱ እናብኣሱ ዝኸይድ ዘሎ መራሒ ከም ዝኾነ እዩ ዝንገር ዘሎ ካብ ወፃኢ ኣብዚ እውን ሓንቲ ሪፖርት ወፅያ ነይራ ኣብዚ ድማ እንታይ እዮም ዝብሉ ዘለዉ ቻይና ንመንግስቲ ኣሜሪካ ብኸመይ ክሕዝዎ ከም ዝኽእሉ ፅቡቅ ጌሩ ተረዲቦም ኣለዉ ሓደ ካብቲ ቻይና ትኽተሎ ዘላ ኣብዚ እዋን እዚ ዓለምና ካብ ዶላር ወፃኢ ንግዲ ንክትገብር ትደፍእ ከም ዘላ ቻይና ከመይ ማለት እዩ ቻይና can demand payment in commodities that would stop called perpetual leverage of G7 G7 ንኤውሮጳን ኣሜሪካን እንኮላይ ብሓደ ክትሃርም ተኮይና for example ካብ ኤርትራ ክትገዝእ ከላ ንብረት ማለት እዩ ወርቂ ትገዝእ ንበሎ ወርቂ ናይ ኤርትራናዊ ዝኸይድ نحاساوي زخيد كوبراوي زخيد كل نجراوي زخيد أكن بدولار تخفلان إيرترا وكبر من بيم زخفلوانه برجس من قصير إيرترا بخمي جنزب يقبل على فلتنا جمت علني كابت بزح زكاة طلوا نجر إيرترا زبزح إمبورت سناتا مخاين يكون ماشينري يكون كاب تشاينا يتمصر سلازي كل تي نب تشاينا تشوت أزلا معدنات تابون لا على جنزب يا تشاينا نبرت كتوزد ليها سلازي انت تقبل دلا إيرترا نتجنزب بدولار يتقبلني لما تاي دولار تقبل بعلا شجر قدنا أمريكا سلزلوا دولار يدلياني نتجنزب بنا تشاينا وسيدا أب تشاينا خلا كل زد ليا ماشينر دما بتي نا تشاينا باتيرا جزيا نهجرات تكمالا سلزي نا تشاينا ندنا إيرترا أمانة قداسي أيهو بتحرشاناتنا تغيرنا يزلنا حرشة انت معبيلو إيرترا قال كابتن بزي تعريف تشاينا كشيت عدل توهاي بوازليو سلزي نتن كلتا سلسة زلوا industrial places بفلايتي نا حال دي نا قلملت نا يصابان قالوتيتن علم لخاو ستاندرد بزمالي انفستمنت غيركا ندقه اكسبورت خغبرت خل ولا حسر واقع كشي كم زخل غيركا ابول مستي امباسنا تشاينا خوينكا ترداديكا قال نجر كبر خل خوني رجسنيا ايرترا نزي بحساب تسني زبل امنتي بلينتهم ابدغ زلنا نخنفلت الى هلا زراربا نتنا وصاي شرفي ناي دولار ناي قالن اطقاقما تشاينا كسغرت تخليا نابنت سعوديا ندادي تشطلا لنا امريكا نبلو نتشاينا سوري امريكا ندادي شيط مبراي غزيني ندادي تجزز عبيت هجر تشاينا ندعو قينا اتندادي تجزز زلا بدولار يكفلكمني بناتي باطيرا خفلكمني مغنياتو اتناتي باطيرا وسيتكم نبرتناتكم دما كاباي كتجزو تقولوا تفللي زلا ገንዘብ ግን ولا بدولار كمكم خلي وي بورق اختكالكم خلي كتبلو تخليا تزبل زديل زي እዚ ማለት ታይ ማለት እዩ ነቲ ናይ ኣሜሪካ አንድ ሕቆ ናይ ዶላር ዕብለላ ዝነበረ ዶናልድ ትራምፕ ብዓንዳር አካይዳናቱ ባዕሉ ክቆትኖ ይመርጽ ከም ዘሎን ቻይና ድማ ነዚ ስትራቴጂ እዚ ስቴፕ ባይ ስቴፕ ሒዛቶ ከም ዘላ ነዚ ሒዛቶ ዘላ መንገዲ ድማ ንኽትቅፅሎ ኣብ ኩናታት እያ ስለ ዘላ every reason ኩሉ ዓይነት ምክንያትን ሌጂቲመስን ከም ዘለዋ ስለዚ ንሪዮ ዘለና መድረኽ ነቲ ኣሜሪካ ኣበጊሳቶ ዘላ ኪኖቲ ንግዲ ዝኸደ ነቲ established business norms ወይ ከዓ ኣሜሪካ ንዓመታት ዝነደቐቶ ኣገባብ ናይ ቢዝነስ ኣሜሪካ ባዕላ ብዕንደራናታት ተሰብሮ ስለ ዘላ ቻይና ድማ መንገዲ ስለ ዝረኸበት ኣብ ኩሉ ደረጃ ክትሃርሞም ክትፍትን እያ and this is going to be a very remarkable part of history ሕጂ ዝፍፀም ዘሎ ሱር በተኻብ ለውጥን ቁጠባ ናይ ዓለምና ክገብር ዝኽእል ታሪኻዊ ፍጻሜ
witness نقبر كم زلنا نرى كم زلنا نجيركم صدوا it's going to be very very interesting to watch مسجزية نزكون تازي بغربا كتكاتلون كتريون تجمير كاز بلد زي من البعض أفتكال كبد بلد تحسك يا تخلو حنت فيديو نيراتني if I could find it كبكون كفتني sometimes تجلو كنتات بتي بتخكلنيا ملكنا تكتردون تخيل كاتراي كردا كازغل so many complicated topics نرس لازلنا كما يجرنا simplify كم قبران نخلنا زوج دايز كزيا من البزيان تقول التريا. Store inside the Trump Hotel, and my question is, how? Give me 1 second. It's such a nice thing. We could sit down and have noodles together. I think it's very nice, right? You guys might want to try this vinegar. It's gonna make your noodles more tasty. Yeah, I'd love some. Let me help you, right? This is very. إذا أذكر أي وقت أساعدكم يا دهان. Yeah, sure. Thank you, sir. Okay, you're welcome. Thank you. Give it a try. He's enjoying it. It's spicy. Very good. See, he likes it. You're gonna have to give me half of it. Wait, what? What's going on? You took my vinegar. Bro! You took my vinegar, right? No, that's my noodles. This, we had a deal, right? You have so much noodles now. Maybe I'm saving it for tomorrow, right? I'm hungry still. That's not my problem. With my vinegar, your noodles are more tasty. Without my vinegar, your noodles are just... كم تري وده اللغم أب China ناي دونالد ترامب كوبي ناتو اللي ينتاجر اللهم سكت فيديو النهار أو قلت لكم لي بحكي مجمريا كابت فينا قرنات أشتنا تيسز فتنو وسكي اللي يبوهم ده اللي وخلوا يسكت كم فتنو يلهم سكو كرم بسابهم شعور نتناتهم نودلس ما وصد ويلكم نتفيري قراتيلو نتنودلس ناتهم كوزم جميرنا أمريكا خمايا إن كان يا تعمى يبلغ 5 عام كشعمتهم كل تسقطات كي قحط وخايم ناي دونالد ترامب كوبي يمزبلو وزي حنت كابتن أسحق تزلوا ميمسيا من البات تزلوا كنتات أبزون سوشيال ميديا دار قابو تسألي لي زلوا أبزون كم تري وزلوا دونالد ترامب ناب تشاينا كشين حسبت تعريف زبال تقمتيلو أبغى ملت كم زلون زي أنت قاعد يوم تسأل أبغى أمريكاويان نمبر أبغى دونالد ترامب يكون نزل ملت زلوا again China 那 American 韩国里 halfom comme ça lo 这副眼镜是成都高新区的企业制作的。What the fuck? Did you see that? Is it working? Hold on, wait. Speak Chinese again. 欢迎来成都。 Hey, sweetie, it's working. Wow! Hey, bro! I speak Chinese. I love. إذا تري وده لهم تدابي ستاب عينه زلوا بقانقوا China نستزارب زربا ترجمي زريكا. سلزي ቋንቋ ቻይና ደት ተዛረብተ ኮይንካ ቻይና ከም ቱሪስት ኮይንካ አይ ሾው ስፒድ ዝብል ሓደ ዓብይ ፈኖሜናል ሶሻል ሚዲያ ፐርሶናሊቲ ናብ ቻይና ከይዱ ኣብ ዝነበረሉ ቋንቋ ቻይና ስለ ዘይዛረብ ነዛ ዳቢስታ ምስ ገበረ ብቐጥታ ምስቶም ቻይናውያን ክዘራረብ ከም ዝኻለ ስለዚ ቻይና ወይ ሞር ኣድቫንስድ ሃገር ከም ዝኾነ ኢና ንርኢ ዘለና ብቴክኖሎጂ ኣብዚ ምዕራባዊ ዓለም ዘይንሪዮ ዳርጋ ትብል ኣለኻ ካብዚ ምዕራባዊ ከኣሜሪካ ከይዲ ዝሰብ እዚ ኣብ ዝኾነ ቦታ ብቻይና በቲ ቴክኖሎጂ ናይ ቻይና ብኩሉ መንገዲ ሾክት ክኸውን ዝጂ ቻይና ዩቲ ተተغርፅን ቴክኖሎጂ ምስራየ ዳርጋ ዝዓበየ ማርኬቲንግ ቻይና ከም ዝገበረላ ይዝነገር ዘሎ ንሱ ድማ ከጋነንን ክሕሲል ኢኮኖሚታ ዝራያ ቻይና ኤክስትሪምሊ ኣድቫንስድ ሃገር ምዃኑን ኤውሮፓ ገና አሜሪካ ገና ምስ ቻይና ክወዳደር ዝኽእል ብቅዓት ከም ዘይተበገሱ ዘለውን ይዝንገር ዘሎ እዚ ስለ ዝኾነ አሜሪካውያን ኤውሮፓውያን ዝብልዎ ዘለዉ ስምዑ እጂ It's a trip that Donald Trump says is being made to try to screw the US. But China's President Xi Jinping is continuing his visits through Vietnam, Malaysia and Cambodia. Already in Vietnam, he's called for stronger ties on trade and supply chains as he signed in Hanoi dozens of cooperation agreements. Well, let's cross then to our correspondent, Patrick Fock, who joins us now. Patrick, this trip was planned well before the tariff row exploded. But is there some truth perhaps in Donald Trump ድማ ዲፕሎማሲ ስለ ዘይርድኦሱ ቻይና ንዲፕሎማሲ ናብ ቪየትናም ማሌዥያ ካምቦዲያ ትኸደሉ ዘላ ንኣሜሪካ ንምምዝማዝ ዝግበር ዘሎ ጉዕዞ ብምባል ገሊፅዎ again ቻይና ናቶም ፕላን ዝጉዕዞ እዚ ቅድሚ እዚ ናይ ታሪፍ ኩናት ዝተኣወጀ ዝተመደበ ከም ዝነበረ ዝነገር ዘሎ ስለዚ ትርክ ዝግበር ዘሎ ርክብ ንኣሜሪካ ንምምዝማዝ ዝግበር ከም ዘሎ ገይሩ ዶናልድ ትራምፕ ዝዛረበሉ ዘሎ maybe ከውን ይኽእል maybe ከይከውን ይኽእል እቲ ኣገዳስነት ግን ምናልባት ኤውሮፓውያን ኩሉ ግዜ ወላ ሓንቲ ረብሓ ዘይብሎም ኣብ ጎኒ ኣሜሪካ ክኾኑ እዮም ዝመርፁ ኣነ ይገርመኒ እንታይ ፀገሙ Trump's claims here?
Yeah, they were harsh words, weren't they? But it's difficult to say exactly what sort of negotiations are going on behind closed doors between President Xi and the leaders of these Southeast Asian nations and what sort of cooperation there might be. What we do know is that these countries certainly feel that the Trump tariffs are unfair. We know that Beijing's got the intention of trying to cooperate more closely with them and to try and get them on board to support it in its cause to try and push back and compel Washington to pull back on these tariffs. But, you know, it is a delicate balancing act for all of them. If we look كم زنريا زلنا أتكونتات أزيو كبير الناخونة يمت كم زلون حجي نقرب كابتي كتباوي أجرجر وتينا كرت أجدست حبريتات كبكم دليل لغة مغنياتو هزبنا بستفل على بوتا كوفي لسلزلو نجارات كانوا استوعلوا لزلنا مجمريا زياس كسمعوه. And now the perfect story for a Monday. When I say doomsday bunker, what do you picture? Probably an underground survival shelter with flashlights and canned food. But that is so basic. Doomsday prep is a big business in today's world, and it is growing rapidly. And it offers everything from escape tunnels to bunkers with AI technology and flammable moats. The demand for these apocalyptic bunkers is so high that their air filtration systems have become scarce. Now, to give you an idea, they cost up to $10,000. So what's behind this bunker fever? Mostly መቸም ሃብታማት ቀደም ፕራይቬት ጀት ይገዙ ፍሉይ ቪላ ይገዙ ፍሉይ ገዛ ይሰርሑ ንሰምዕ ነርና ሃብትናቶም ኣንስቶም ድማ ፍሉይ ጁለሪ ወይ እውን ሽልማት ወርቂ ድዩ ዳይመንድ ድዩ ገለ መለኽ ገብሪና ንፈልጥ ፍሉይ መኪና ክዝውሪና ንፈልጥ ሎሚ ግን ተቐይሩ ኣሎ እሱ ኣይተረፈን ግን ኣብ ልዕሊኡ መብዛሕቶም ሃብታማት ማልቲ ሚሊዮነርስ ብፍላይ ድማ ቢልዮነራት ኣብ ትሕቲ ምድሪ بنيكولر كرم زي كل بزخونة يكون ناي تفترو نجر كتنكف زي كل عبيت بانكرس زغانتاي دومس ديبلو مودة عالم كم زغربة كم مودة عالم أملاق تمسيو بتحتمريت حبيهم كحلفوه يمز حسب زلو بتزق برزلو دما نخل عينات بدهوتات كسجر كم زخل جيرهم يم كسر هو زفت نزلو يزبال زلو مليونز كنزب دما إنفستي يخونا له بتعب تحت مدرس قبر وزلو كان إيش يسمعوه من البات نايب حقهم اليوم كساعة كندو شجر هاللي ويس أوعت شجرين خلنا بلا ما billionaires. They're not happy with your run-of-the-mill panic rooms, so they're building underground tunnels connecting bunkers to their homes. And they don't just have survival food and first aid boxes. These bunkers come with parking spaces, gyms, home theaters, and greenhouses. Many boast of secret panels as well, because who doesn't like a dinner party tour for a house straight out of a Bond movie? According to reports, some panic houses come with secret panels that lead to a shooting range or a moving bookcase that hides crucial supplies. If you think this is a bit much, know that there are doomsday homes with a phone booth where if a code is entered on its keypad, the glass windows turn opaque and a black wall opens to reveal a basement complex. وهلا زراربا تزقبر زلو بركة تسرح زلو نخل انتتات دارجا نايبينهم علم نحنا كريوزي نخل ترى سب كريوزي كل تكنولوجي بزلو من قدي مقبابو كخون زغل كلنا هيوات مسالة أتزلو اللي قل دما نساتو ما ويك مطن يوم صراحة تنياتات يوم أوزغ مطفلوتيو نازل بوتاتات زين خلو سلزي كل عينات جنزب مليونز انفست كوينو نزخوني يخون ناي تفترك ما تزغل بده نمسكار كل عينات تبقصوتات يدو سدلو كابزا موت نخترفو زي قبرو ونقرية باللومن of course هابت اللوم أمنتايا مخطفوه على مكينة so much you can buy with money I mean billions and billions جنزب تمتيو أمنتايا خطفوه تخل كم عينات كل عينة دارجة عينة بسوم زخالة حجر مهنات إذا بتحت مريت مالتيو I don't know تدمرت وز لو بوتاتاتون سب زي كده بوتاتاتيو نابو نخد كيد بفلوي مراقب يخاط متزلكا وين فلوي جيتس وريكا ويخاط خيد it's just another level of hype زون نفسه زخالة إنك غزل لي وخيني سمعني أنا زميل كتاي كونن كن أجين زياتهم كمخ قبرون تجميرهم قال نقرن إحنا زين فلتوس لز فلتيو A brutal trade, a multi-million-dollar business with Kenya at the heart of it. A special investigation by DW, Der Spiegel, and ZDF reveals how young and vulnerable people from Kenyans and Central Asia are lured into selling their kidneys. That as rich patients from Germany, Israel, and beyond pay huge sums for life-saving transplants. هذا ريبورت أب دوتشفيل كم زوجة زري وزلا بدنا جرمن ميديا وندوتها كاب كينيا سبات بستفل عليه من قدي بفتاوم ديو قال ملك يرون بفلاينتهم خاطاتن شجر زلومن كلاليتناتهم يوصلوا لهم كم زلوا ويوم بجنزب يزجزا زلوا إذن جرزي بجنزب كوسة تجميرو مسود تتعايزوا كم تزغل كل نجار كتفلت كتكلالك ندحرتي بيزنس نعبيه خيرو
سبزهم تسينهم نخالي سب أب كوما يتيوم ديوم قلقيرهم بفلاي كم سدتنياتات أكال حدا نخيتوتكو أكد داس حبريتان خونكم إليه نجنزب تباهيلو زي جبر نجار يلن لبز دليو كليت دليو كالوت أورجانس دليو سبعة بزمع عبر العالم غفلوا زخول جنزب كابزع ده يكون $5-6 بزي أب أفريقيا بزع مزاخ جبر كم زخل مجنزب يدلي لعول مستوعالن تنقاغن زليو مدرخ كم زلنا دما مجنزب يدلي إزعجي أب جرمن بزتجبر مساعات استبس حي. This report is by DW Nairobi Bureau Chief Mario Muller, who was part of the investigation team. This is Amon Kipruto Meli, 22 years old, from a village in western Kenya. Like many young Kenyans, he struggled to find steady income, jumping from one job to the next. One day, a friend told Amon about a quick and easy way to earn a lot of money. Amon was promised $6,000 for his kidney. They didn't explain anything to me. They pointed at people around us, and they said, look, they donated. إذا حدا كابتوم كليتو زهابي بتزبالوا جنزب ونزي قبروا أتليست أب هوسبيتال كم زقبروا يدزارب سلزي إذا كنتات زي أب كينياويان زي قتاتي زقات مزلو دحري زقات مكات زقات مانك عدو تلوني واتكات رايو. And they're okay. They're even back at work. After surgery at a hospital in Eldoret and only a few days of recovery, Amon was paid only $4,000, less than agreed. A short time later, Amon began feeling unwell and fainted. His mother rushed him to the hospital, where she was shocked to learn her son was missing a kidney. After finding out he had sold it, she reported the incident to the police. Amon is not the only young Kenyan to fall. إذا أديو ما تودي دحرتي سرجوري مستقبل دحرسة والسنة معلتي فين تخوينا حميمنا حكمنا مسوسرته كيدنا ناتو ويكليت ناتو حنت كم ذهبه كم زشتا ترى ديوانا بوليس ريبورت غيرا نشتر هذا يكونس بزحات من سيات كم زجبر كم زلون نتي أبجرمن كده مسجبر وون نتي زو سد سبر خيبة. Sabine Fischer-Kugler turned to MedLead for a kidney transplant and admits she paid a six-figure amount. She says she doesn't regret her decision. It might have been selfish of me, but I wanted the kidney. The contract terms were in order, but it's clear to me that it's not quite right. Kenya's health ministry commissioned a fact-finding mission to one of the hospitals where kidney transplants have been conducted after allegations of organ trafficking taking place there. The inspectors found transplants were conducted despite poor matching results and in high-risk cases like cancer patients. But their report calling for an official investigation never seems to have been acted upon, a source familiar with the matter. ስለዚህ ከም ንሪኦ ዘለና እቲ ጉዳያት ኣብ ካልእ ደረጃ ናይ ገበናት ኦርጋን ትራፊክን ዝበሃል ገበን እዩ ንባዕሉ ኣብዚ ጉዳይ እዚ ኣብ እስራኤል ዘለዋ ትካላት ብብዝሒ ከም ዝሳተፋ እቲ ዝሕዝን ክፋል ነዚ ኣብ ቃዛ ዝግበር ዘሎ ህልቂት ካብኡ ብዙሕ ኦርጋንስ ይውሰድ ከም ዘሎ ካብቶም ዝሞቱ ዘለውን ናብ ንግዲ ከም ዝኣቱ ዘሎን ሕማቕ ንግዲ ከም ዝካየድን ዝገልጽ ሓበሬታ ብዙሕ ግዜ ይወፅዩ ንነዊሕ ዓመታት ዝቐፀለውን ከም ዝኾነ ከምኡ ሕጂ ድማ ኣብ ኣፍሪቃ ድማ ብትኽክል ምስ ዘሎ ናይ ቁጠባዊ ፀገም እዚ ነገር እዚ እናባእሰ ክኸይድ ስለ ዝኽእል ልዑል ጥንቃቐ ክንገብር ከም ዘለና ደጊመ ደጋጊመ ክሕብር ይደሊ ብፍላይ እቲ ኣብ ዝተፈላለየ ቃልዕ ወዲቑ ዘሎ ህዝብና እዚኣ ቪድዮ ከተብፅሕሉ ተስፋ ገብር ሕጂ ናብቲ ናይ ዞባ Sudan has been plagued by conflict since independence, but this was the first time a conflict has destroyed the very seat of power in Khartoum and forced nearly half of the population from their homes. The crisis had been in the making since 2003, when former President Omar al-Bashir created a local militia to crush revolts in Darfur. In 2019, he partially integrated it within the army and renamed it the Rapid Support Forces. In the same year, RSF was invited to Khartoum to crack down on a popular uprising, but its commander Mohammed Hamdan Dagalo, also known as Hemeti, joined his future enemy Abdel Fattah al-Burhan to overthrow al-Bashir. Burhan, the army chief of staff, became chairman of the Transitional National. Hemeti accused Burhan of collusion with Bashir's loyalists in the army. Up to 100,000 fighters. The Sudanese army had fewer than the palace, the national radio and TV, as well as major fighting at the cost of 30 showed up among his troops at the army general command. It was Hemeti's fate that was now after the fighting began. Hemeti was spotted for the last time at this street. Okay. እዚ ትሪእዎ ፀናሕኩም ንረኣዩውን ሰማዒውን ደሰንብድ ሱዳን ካርቱም ኢና ንርኢ ፀኒሕና It's just shocking ኣብ ከመይ ደረጃ ወዲቓ ኣላ እታ ሱዳን ትበሃል ሃገር ኣብ ከመይ ዝበለ ዓዘቕቲ ወሪዳ ከም ዘላ ንኽትርእይዎ ተኣክል እዩ ምክንያቱ ከምቲ ዝድለ ካቨሬጅ ይወሃቦ ስለ ዘየለ ጉዳይ ናይ ሶማልያ እቲ ጉዳይ ናይ ሱዳን ዳርጋ ሚድያ ናይ ዓለም ዝተፀየኖ እቲ ዝኸፍአን ዝዓብየን ሰብኣዊ ቅልውላው ወይ ከዓ ሂማኒታርያን ክራይሲስ ዝበሃል ዘሎ
تباهيلون نوي حوان قد كم تزقبون أغالبو زي ركب زلو يسلمتاي أغالبو نخي ركب زرع حين تاسل زلو بعد الإمارات بزوع جنزب إنفستيجيرن إذا حبريتازن دق خيوت ناي سودان قداي نخرسع ميديا بزعبون خي زارب ينز قبر زلو لوبي بحالزي لازم تاي دري كازي السودان استقبر جسد نبحق ناخذ حاسبه ده حزن مقانون بتاع كتما وريد وازلو في الله يبز تحرير كريكم I don't know no أبزي كوننزلو let me give you another video أبزي forces in Umbedza district أبزي هانت كريكم أنا زرع أخوتي ريوزي زي جزازي كل سبب فلطة يزي أبتدك كارتوم زنبركم إذا بوتاز ديت فلطوا اللهم يبلني هذا سبقت جزا أب كارتوم زنبرت كنب لها خلينا كبيب زخونه سيركولار زلوا أكباب بحر زنبرة جزا يزي نايب أكباب التنيل مالتي أب خرطوم أب تخرطوم سوق الشعبي أب كبابي تحت ورد نزل كازلي أتي قبل علي وريد زلوا عنوات كتريو خلها بقالات كتقلص زي تخل devastation يبلوه it's just أنك على توحيد النيو تزلع عنوات كتريو خلهم مالت كل التحيلتات نابنت أبقى تسعين من ساكل تشع زنبرة بارنتو عنيا قال لك كتماتنا يرترا سنعف عني قال لك بالكلغة هو كاب قدو بعد زمتس على هيس الأزواج كازلو ترديخة بس يوم كن كلت عليتنا هذا هاجرهم كم زجرهم كأنه خلوا سلمنتاي كم زغين دهريلكا كاب أمانة استبقسه تلها خيبنا خنت أفعل لنمبر أنا نتحدث فيه نزه هاجر كم عبليه زي بالحساب مزيه اللي على زتري سلازي إذا أبكارتو مريوزة لنا اتزعبي يتمرتك خون الناس قبايو السودان مالت كابسوساتا تبيلو ناس إنه تزرخبه نوح عمتات هاجرو كمعبل هاجرا واحد إنه تهانيس لومي دخلوا هاجرات حجز قبا هاجري of course لك كم إثيوبيا أي تجزانا زبل هاجر كونه لا على تاريخ زلوا زل قالنا إلهم تزاربلو أتليس سي كبر بعتات تبيلو ناس إنه تزرخبه هاجر حساب لومي حزبو أمن تاي درجة وريدو لدمان ريوزة لنا كل زي زمزالكم زلغو نتعبيت نفخرة نجهرة يكون كن زمزالكم زلغو مغنياتو أبقد معين نازف الصم زلو كاب هاجرنا وحدات كيلومترات ريقوم باشحات كيلومترات دوب زلو مسانا زحات يرتروين ما بقى تكرد وزخل قداين تلو قداين سوداني ويون قداين إثيوبيا كابو رح الكاتري هذا ما قداين سومالي كونزل أكبابينا زلو بحرس قريل كلمة قداينا يمني إزيوم عب كبابينا زقبرو زلو بخل معازنا كبابينا هاجرات عنوا زلون زك أصلا زلون شجر كتفترة زلون تحرتر لها دن سلمتاين عيا كجات منا يكلني التخد قمة تخيل حد النت كامترار مالت أمونجوها مجابريا نايكالوت كونز غلو كوينهم زلو سبات نتهاجر كالك كم السودان كتكون كوينات تزلا ويون سوماليا عمتات كوينات قتلو زلا ليبيا خم كوينات تزلا يمن كوينات تزلا كم خجبروا نزدلي حيلتات الدلاي تهابينا ولا كازلنا أبير ترازلو منجسي فتوى تفتوى كال حتى فتوى زفتوى بز حسابات له سبوع من قدي خير له زبل له كي تفتوى ما تغلق منجسي كل شيء فتوى له مالته يكون هاجر كاجن كاب حد ولا نابكال ولا كتسجر تدل ده يتدلني تعدل سلازي السندر خوين العماقة بوليتيكا وشجركا إهم هنيلكا حزبها أرديكا إيها كتكيرو تغل كذاك ما حزبها أرديكا كردا كانت زيد اللي دما نسخة خزي تردا كازلو كل حزب دم قريب الله خاب زيد بتعامو دم قرط خون حزب يبلو تعال خدم قرص مني خدم قرط بلو ما بتعتك زي أمنين تتصرف كل تزبي ذيك بلاكان تلو نسخة نأتي زفلطون بس حواز لونك حتى سلدي بس حكاية رأي انتهي سكيبلو زنك حسب سلزخونه زينك حبرة السمنة كان نكح نعاقة حليفك نتسخة تزاربون تخدون زلها أخطفيلوه كاباها كنك حيكون كاباها كرحق يزدلي ترجعان اللغة حلو في حليفو نسخة نتأير تراونت مسو شركة قبراي دلني بتزلك تحساسبا سلدس إيانكا أنا نتي تقاوما يلو فتح كمس يلو نتحجر كتفز في التنزلون عيز عرب زلوا زبازعكم عم تشانو زلهم إذا سأقام زنا نعاقاتكم زبل كتاي كونن أكبابيو زي مهار لبام سب كبابيو كمهار زلوا ترجعون لهم أب عالم ثلاثة أنا تمرتلو هذا نعها شجر مسقط ما كنت مهار تخليها ترجعون لهم شجر مسمس زمهار كابكالي شجر مسقط أما زمهار لبام يزبال اتزبالة كاب لبام لا على ويزدم يبلو أنت هاي كم زبال أتي كاب إكسبيرينس هاي تمهار كلا تزبالة سجن يا تزبالة كال أود زخون وزلوري خنا بخا خيمة سخلو كابك تمهار لك أنا دم نزي بوليتيكا وكنتات بقطع كل جزء زمتو دايما دايلة
ካብ ካልኦት ሰባት ክንምሃር ክንክእል ኣለና ግድና ኣይኮነን እዚ ስቃይን ቃንዛን ኣብ ዓድና ክበፅሕ ዘለዎ ግድና ኣይኮነን ንሕና ሽግር መከራን ክወርደና ዘለዎ ስለዚ ነዚ ኣስተኻኺልኩም ንክትፈልጡ ክንፈልጥ ኢልና ኢና ሕጂ ኣብዚ ንስገር እሱ ጥራይ ኣይኮነን ከርእየኩም ደልየ ዘለኹ ኢትዮጵያ በማንም ኃይል ተሸንፋ አታቅም አሁንም አትሸነፍም ኢትዮጵያ ማንንም ሀገር ወራ አታቅም አሁንም ማንንም ሀገር ኢትዮጵያ አትወርም የመከላከያ ሰራዊት የሆነው ኃይላችን በአንድም ጊዜ ዛሬ አይደለም በመቶ ዓመት ታሪኩ ማጥቃትን መግደልን ማጥፋትን ታሳቢ አድርጎ ሰርቶ አያቅም ስሙም መከላከል ነው የሚሰራውም ሀገሩን ከጥቃት መከላከል እንጂ ማጥቃት አይደለም እዚ ሰብ እዚ ሕጂ ነዛ ቪድዮ እዚ ሃገራዊ ቴሌቪዥን እዩ ደጊሙ ሼር ትገብራ ዘሎ ዝኻንታይ ደሬካ ቅድሚ ዝተወሰነ ግዜ ተዛሪብዎ ሓደ ናይ ፖለቲካ ሪቶሪክ ናይ ፖለቲካ ዘረባ ቀስቃሲ ናይ ኩናት ቋንቋ ሓደ መራሒ ናይ ሃገር ኣብ ሃገራዊ ቴሌቪዥን ሓሶት ክዛረብ ከሎ ንቡር ከም ዝኾነ ንቡር ሓሱ መራሒኹም እውን ኮላይኩም እዩ ዝብልዎም ዘሎ ማለት እዩ ሕስድ እዩ ዘሎ ኣብ ኢትዮጵያ ተሳዒራ ይትፈልጥን እያ ክብል ከሎ እንታይ ማለት እዩ ስዕረት ወይ ትርጉም ናይ ስዕረት ክትቀይሮ ኣለካ ወይ እውን ካልእ ትርጓሜ ክትበሉ ክትክእል ኣለካ ወይ እውን ሓሶት ኖርማል እዩ ክትብል ክትክእል ኣለካ ሓንቲ ምርጫ እያ ቅድም ኣለኹም ወይ እታ ስዕረት ትብል ቃል ኣብ ቋንቋ ናይ ኢትዮጵያ ካልእ ትርጉም ክህልዎ ኣለዎ ወይ ድማ ሓሶት ንቡር ስለ ዝኾነ ደስ ዝበለካ ታሪክ ክትፅሕፍ ትኽእል ኢኻ ትዛረብ ትኽእል ኢኻ ክትኮን ትኽእል ሕጂ ንሱ ናበይ ከሽርፋ ደልዩ የኣይ ንሱ ስለቢሙ ተባሂሉ እንድዩ እቲ ብኤርትራ ዝተሰዓረቶሲ ኣይተሰዓርናን እዩ ዝብል ዘሎ እቲ በጠልያን ዝጎሰመቶን ዝተጨፍጨፈቶን እንኮላይ መራሕናቶም ንዓዲ እንግሊዝ ፈርጢጡ ዝሃደሞ ኣይተሰዓርናን እዩ ዝብል ዘሎ እንታይ ዳ ቫኬሽን ክገብር ከይዱ ነይሩ ንሓሙሽተ ዓመት ሃይለ ስላሴ እንታይ ገብር ከይዱ ነይሩ ነቲ 5 ዓመት ኢትዮጵያ ገዲፉ ኣብ ዓዲ እንግሊዝ ኣብ ሓደ ገዛ ተጨቁዒኑ ዝነበረ ሰብኣይ እንታይ ክገብር ከይዱ ነይሩ ተሳዒሩ ዘይኮነን ከይዱ ነይሩ ድሓን ንሱ ድሓን ርሒቁኩም ረሲዕኩም ትኾኑ ሾርት ሜሞሪ ስለ ዘለኩም ሻቻይ ወራር ሓምሻይ ወራር ቀዳማይ ወራር ካልኣይ ወራር እናተባሃለ ኣብ መወዳእታ ድማ ኣብ መሬት ሓራ መሬት ኤርትራ ጥራይ ዘይኮነስ ኣዲስ ኣበባ ኣትዩ ብስታንክናቱ ዝባጉምባር መራሒኻ ምናልባት ዘይትፈልጦ ከይትኸውን ክሳብ ሕጂ ብሂወት ስለ ዘሎ ደዊልካ ኮንሳልት ክገብረ ትኽእል ኣብ ዚምባብዌ ኮፍ ኢሉ ዘሎ መንግስቱ ሃይለ ማርያም ዝበሃል እንታይ ኮይኑ ካብ ኢትዮጵያ ሃዲሙ ሰብ ደወደይ ብሂወት ንዘሎ ታሪክ ከማን ክርስዕ ይኽእል እዩ ኣሜንቶም ንዑ ዝሰዓራ ብኤርትራ ኮፍ ኢሎም ኣለዉ ኣይሞቱን ኣለዉ እቲ ዝተሰዓረ መራሒ ቅድሚኡ ዝነበረ ድማ ኣብ ኣዲስ ኣበባ ኣብ ዚምባብዌ ኮፍ ኢሉ ኣሎ ነዚ ቅቡል ታሪክ ኣብ ቅድሚ ዓይንና ዝተፈፀመ ኣይሶምን ኣይሳለሲ ዝክሕድ ዘሎ መራሒና ንርኢ ዘለና ኣይ ዶንት ኬር ስለምንታይ ይክሕድ ኣሎ እዚ ግን ኣብዚ ተመሊስና ንርአዮ ሕጂ ማለት ነው እዚ እንታይ ኢና ንርኢ ዘለና እዚ እውን ብተደጋጋሚ እቲ ሃገራዊ ቴሌቪዥን ቀፃሊ ሰራዊት ተመርቕ ምስ ሰራዊት ክዘራረብ መራሕቲ ሰራዊት ክዛረቡ ናይ ሓይሊ ኣየር ዘረባ ናይ ገለመለ እናበሉ እንታይ ዘርእየካ እዚ ኢትዮጵያ something is cooking ገለ ነገር ሲ ናይ ኩናት መንፈስ ክህሉ ይደልዩ ኣለዉ እዮም ብትክክል ኩናት ክገብሩ እዮም ኣይገብሩን ካልእ ኣርስቲ እዩ ኣብ ሃገራዊ ቴሌቪዥን ቀፃሊ ናይ ኩናት ጎስጓስ ዝገብር ቀፃሊ ብዛዕባ ባሕሪ እንዳማቱ ዝዛረብ ብድሕሪ መጋረጃ ዝብልዎ ዘለዉ ካብዚ ስምዑ እዚ እቲ ኣብ ቅድሜና ንሪኦ ዘለና ኢና ብድሕሪ መጋረጃ ድማ እዚ እዩ የባህር በር እያሉ ከሚናገሩት ነገር ውጪ ምን የተለየ ግለት ተጀምሯል ይሄ ነገር የት ነው የጋለው የተጋጋለው የሚለውንም እናንሳ የወደድ ብልጽግናና አገዛዙን የከበቡ ምዕመናን ኤርትራን አሳንሶ መጥራት ማጣጣልና መናቅ የየለት ስራቸው አድርገውታል እናም ይህንን ግለት ይሉትን ነገር በየባልኮኒው ላይ የሚፈጥሩትን ሐሜት ነው ወይስ የሚለውን ተተን አንድ መሰረታዊ ነገር ለመመልከት እንሞክር ብልጽግናዎች የናቁት በየአጋጣሚውም የሚያጣጥሉት ሻቢያ ትናንት በነበረው ኢላማ ላይ ገብተው ቀይ ባህርና የባህር በር እያሉ ከሚናገሩት ነገር ውጪ ምን የተለየ ግለት ተጀምሯል ይሄ ነገር የት ነው የጋ እንታይ ዝበሃል ዘሎ እቲ ናይ ኦሮሞ ኤሊት ዳርጋ መዓልታዊ ስርሑ ኣብ ዝኾነ ይኹን ኣኼባ ዝገብሮ ንኤርትራ ኣዳኺምካ ኣናይስካ ኣቆናፂፍካ ምዝራብ ከም ሓደ ንቡር ተርእየዩ እዚ ኸ ካብኣቶም ጥራይ ዘይኮነስ እሳቶም ብሕቡእ ከም ዝብልዎን እቶም ናቶም ፕሮፓጋንዲስትስ ቀፃሊ ናይቲ ኣቢ ፕሮፓጋንዳ ፑሽ ዝገብሩ ዘለዉ ኣብ መዓልታዊ ንጥፈታት ናቶም ናይ ኤርትራ ዘዳኽም ክፍኣት ናይ ኤርትራ ድኻምነት ናይ ኤርትራ ፀገም ናይ ኤርትራ ሽግር ዘጉልሕ እንኮላይ ንታሪክ ናይ ኤርትራ ዝድምስስ እቲ ህወሓት ናቱ ካድረታት ኣብ ዝሓለፈ 4-5 ዓመት ዝገብርዎ ዝነበሩ ሓደ ብሓደ ቀዲሑ በኣምሓርኛን ብእንግሊሽን ገይሩ ክገብሮ ጀሚሩ ኣሎ እዚ ኸ እንታይ ዘርእየካ
again ናቤርትራ ከም ሓደ ዓበ አጀንዳ ተፈሪሙ ከም ዘለውን እዚ አጀንዳ እዚ በተግባር ናብ ኩናት ክገብሮ ደም አይገብሮን ካላርስዩ እቲ ቀንዲ ጸገም ኮይንዎ ዘሎ ግን አብይ አሕመድ እዚ ታትዩ ነዚ ክብድህ ስለ ዘይከኣለ ዝገብሮ ዘሎ እዩ ስቲቭ ሃንኬ ዝበሃል ሓደ ከም ዝበሎ መንግስቲ ናይ ኢትዮጵያ ኣብ ሓደገኛ ጥርዚ ክራይሲስ ኣትዩ ከም ዘሎን ኢንፍሌሽን ናቱ ድማ 37% ደይቡ ከም ዘሎን ብኻልእ ዘራርባ ኣብታ ሃገር ህዝቢ መናብርናቱ ኣመና ከቢድዎ ከም ዘሎን ካብዚ ጉዳይ እዚ ናበይ ገጹ ክኸይድ ከም ዝኽእልን ከም ዘይተረድኦን እዚ ዝፈጥሮ ዘሎ ቅልውላው ድማ ኣብ ልዕሊ ህዝቢ ዝገደደ ሽግር ፈጢሩ ከም ዘሎን ስጥራ ኣይኮነን ንቐጽል ኣብዚ ድማ አምነስቲ ኢንተርናሽናል ዝበሃል አምነስቲ ኢንተርናሽናል ሓደ ካብቶም ናይ ሰብኣዊ መሰላት ውድባት እዩ አይ ዶንት ኖ ከመይ ገይሮም ኣብ ኢትዮጵያ ኩሉ ዓይነት ግሰት እናተገብረ ከሎ ኣይዛረቡን እንዲኦም ግን ተንከነ ሓደ ብርቱዕ ዝኾነ ብቕልጡፍ አብይ አሕመድ ነዚ ናይ ኮሪዶር ልምዓት ዝብሎ ዘሎ ጠጠው ከብሎ መተሓሳሰቢ ሕሊፍሉ ከም ዘሎ እዩ ዝንገር ዘሎ እዚ ኸ ኣብዚ እንታይ ኢሎም ባዕሎም ሚድያ ናይ ሃገሩ እዩ ኣውፂዎ ዘሎ ካልእ ፀረ ኢትዮጵያ ኣይኮኑን ናይ አቢ ፕሮፓጋንዲስት ሚድያ እዩ ኣውፂዎ ዘለዚ So Amnesty International calls for immediate pause to Ethiopia's corridor development project, cities forced evictions and lack of compensation. Abiy Ahmed ጎደናታት በአዝዩ ሰፊሕ ሮያል ፓላሶታት ኣምሲሉ ዝሰርሖ ዘሎ መዓት ህዝቢ ካብ ጎደናታት ጉሒፉ ዝኾነ ይኹን ካሕሳን መተካታ መሬትን ከይሃበ ዝሰርሖ ዘሎ ምዃኑ እዩ ተርዲኦም ኣለዎም እዚ ደይመደይ ተባሂሉ ኣብ ልዕሊ ህዝቢ ዝግበር ዘሎ ምዝና ሃርናይ ህይወት ዘሎ ኣብ ኢትዮጵያ እቲ ህዝቢ ካብኡ ዝወፁ ዘሎ ህይወትን ክመርሕ ዝገደደ ብድሆ ከም ዘለዎ እዩ ዝንገር ዘሎ ኣብ ከምዚ መድረክ ከሎ ድማ ነዚ ኩነታት እዚ ብዝለዓለ መንገዲ ዝቕፅሎ ዘሎ ንዕዑ ነቶም ፃዓዱ ካብ ቱሪስት ካብ ደገ ዝመፁ ዋው አዲስ አበባ ከፍ ኣለዎ ፅርግያ ፅቡቕ እዩ ገለገለ ይብሉሉ ኣብ ሆቴላት ናትያቱ ቫኬሽን ዶላር ከፍልዎ ድኻታት ግን who cares ብዛዕባ ድኻታት ናይ አቢ ዶላር ገይሩ ላቪሽ ስታይል ናቱ ፓላስ ሪኹም ኣለኹም ከባቢ 4 ሽቓቕ ዲገለይ ዘለዎ ናይ 10 ቢልዮን ፓላሳዊ ዝልኹም ዘሎ መኻይን ናቱ ዝበልዖ መግቢ ዝኽደኖ ክዳን ዝነብሮ ዘሎ ህይወት I am telling you the truth ናይ ስዊስ ፕሬዚደንት ክንዳክ ከምዚ ናቱ ላይፍ ስታይል የብሉን ናይ ስዊስ ፕሬዚደንት ኣናብ ስዊስ ስለ ዝነብረ ናይ ስዊስ ፕሬዚደንት ከምዚ ናቱ ላይፍ ስታይል ሪሊ ኣለኹና ናይ ስዊስ መራሕቲ ባይ ዘ ወይ ብትሬን እዮም ዝኸዱ የስ መኪና ግበረሎም ኩሉ ነገር ግበረሎም ግን I have never cared about ናይ ፖለቲከኛ ናይ ስዊስ excessive life ክሕልፍ ብዛዕባ ፖለቲከኛ ሲ ብዛዕባ ትመራሒ ተገዲስና ውን ኣይንፈልጥና ብዛዕዲ እዚ ክብለኩም ከለዎ ለ 15 ዓመት ተቐሚጠ ኣለኹ ስዊሳዊ ዜጋ እየ ድማ ብዛዕባ ፖለቲካ ናይዚ ሃገር ሓሲብናሉ ይንፈልጥና ተርዲኦም ኣለኹም ኣብ ኢትዮጵያ ግን እቲ ፖለቲካል ኤሊት ዝነብሮ ዘሎ ህይወት ክትርኢ ከለኻ I don't know ነዛ ንፈልጣ ኢትዮጵያ እዮም ዘመሓድሩ ዘለዉ ወይስ ካልእ ሃገር እዮም ዘመሓድሩ ዘለዉ ኣብ ስፔስ ዘላ ኢትዮጵያ እዮም ዘመሓድሩ ዘለዉ ንኽትፈልጥ ይኸብደካ እዩ ምክንያቱ ዝተራ ህዝቢ ኣብ ከመይ ዝበለ ዓዘቕቲ ወሪዱ ዘሎ ዝነብር ዘሎ ህዝቢ ኢና ንርኢ እቲ ፖለቲካል ኤሊት ናይቲ ሃገር ግን ኣብ ነፍሱ ዝኻለ ካልእ ዓይነት ዓለም ከም ዝነብር ኢና ንርኢ እዚ ከዓ ምስ ግዜ ክፍንጀር ዝኽእል ፀገም ምዃኑ ምግንዛብ የድሊ ንዝተወሰነ ግዜ ከም ድሌትካ ክትከይድ ትኽእል ከም ድሌትካ ከተሽካዕልል ትኽእል ግን at some point ክፍንጀር ዝኽእል unsustainable situation እዚ ዝበዝሕ ህዝቢ ብፍጹም ነቲ ኣዲስ ኣበባ ትኾኖ ዘላ ወይ እውን ኮሪዶር ልምዓት ተባሂሉ ዝስራሕ ዘሎ ክነብሮ ኣይክእልን እዩ ካብ ናይ ኤርትራ ዝኸፈ ድኽነት ዘለዎ ህዝቢ ኣሎ ዝኸፈ ድኽነት እየ ዝብለኩም ዘሎ ኣብ ኤርትራ ሰብ ድኻ ክህሉ ይኽእል ግን ክብሪ ዘለዎ ድኽነት እዩ ማትገት ድኻ ናይ ኤርትራ በይነብር በሉኒ ንኣብነት መብዛሕትኡ ዓለማት ድኻ ኣብ ገጠር እዩ ዝነብር ክትብል ትኽእል ኢኻ ኣብ ኤርትራ ዘሎ ድኻ ኣብ ገጠር ዝነብር ግራት ኣለዎ ሓሪሱ ዲግኒቲ ኣለዎ ኣብ ከተማ ሽግሪ የለን ኣይብለኩም ኣብ ኤርትራ ድኽነት ክብረት ዘለዎ እዩ እዚ ክብለኩም ከለኹ ኣነ ወዲ ሃብታማት እውን ኣይኮንኩም ድኽነት ናይ ኤርትራ ከመይ ከም ዝኾነ ፅቡቅ ገይረ ዝፈልጠ እየ ክብሪ ዘለዎ እዩ ግን ክብርኻ ዘንጢልካ ትኸደሉ ይኮነን ኣብ ባህሊ ኢትዮጵያ ዘሎ ፍልልይ ናይ ድኽነትን ሃብትን ግን ኣናዘር ሌቨል እዩ ካልእ ሌቨል እዩ ስለዚ ነዚ ኣብ ግምት ብምእታው ነቲ በለጭለጭ ዝብል ጥራይ ክትርኢ የብልካ ጀነራል እቲ ሕብረተሰብ ኣብ ከመይ ይነብር ኣሎ ክትግንዘብ ኣለካ አንድ አይነት ናቸው ኢሳያስ አፈወርቂ كان يكن كراهية عمياء للأمهرة ትልቁ ግን ችግሩ አንዱ ኢሳያስ አፈወርቂ በጣም እንደዚህ ብሎ ነው የገለጸው አሚያ ማለት ነው እውር ድንብር ያለ ጨለም ያለ የአማራ ጥላቻ ነበረበት ወይም አለበት طبعا لا ترى الناس بتحالف معاهم قريب ده እንደዚህ አሁን
ከነሱ ጋር ሊዋደድና ወይም ደግሞ ከነሱ ጋር ግንባር ሊፈጥር ሕጂ ኸ እንታይ ጀሚሮም ኣለው እቲ ፕሮፓጋንዳ ፕሬዚደንት ኢሳያስ ናይ ኣምሓራ ፍሉይ ፅልኢ ዘለዎ ፍሉይ ፅልኢ ስለ ዘለዎ ከመይ ገይሩ ምስ ኣምሓራ ተፋትዩሎ ምናልባት ከጥፎም ኣነ እኮ ዝግርም ዝብለኒሲ ትማል ምስ ትግራይ ፍሉይ ፅልኢ ዘለዎን ህዝቢ ትግራይ ከጥፊ ዝደሊ ገለ ይብሉ ነይሮም ሕጂ ድማ ኣምሓራ ስለምንታይ እቲ ዘረባ ምስ ፋኖ ሻዕብያ ክሰርሕ ክእል ካብ ዝብል ፍርሂ እዩ ስለዚ ህዝቢ ኣምሓራ ኣመና ዝፀልኣኩም መራሒ ኣብ ኤርትራ ዘሎ ስለዚ ንሱ ስለ ዝፀልኣኩም ምስኡ ምስራሕ ትርጉም የብሉን ብምባል እዩ እቲ ዘረባ ዝኸይድ ዘሎ የኣይ ለባማት ኮይኖም ሓደ ናይ ሱዳን ክኢላ የማኽሮም ከም ዘሎ እዩ ዝነግር ዘሎ who the hell is he መን እዩ እሱ እንታይ መስለኩም እዚኦም ሰባት እዚኣቶም ንሓትሕዶም ክረዳድኡ ኣብ ዘይክእልሉ ደረጃ በፂሖም እዮም ጠቕላላ ንሓትሕዶም ክትኣማመኑሉ ኣብ ዘይክእሉ ደረጃ ስለ ዝበፅሑ ናይ ካልእ ጭብጢ እዮም ዝደልዩ መን ንመን ከም ዝፀልእ ንኽፈልጡ ስለዚ እቲ ዘሎ ኣብ ኢትዮጵያ ዘሎ ፀገም anything ካብቲ ናይ ኦሮሞማ ኮንሰፕት ዘለዎ ፖለቲካዊ እሊት ድመፅእ ዘረባ ህዝቢ ኣምሓራ ክሰምዖ ኣይደልን እዩ ወይ እውን ናይ ኣምሓራ እሊት ክኣምኖ ኣይደልን እዩ ከምኡ ናይ ኣብ መንጎኦም ዘሎ ሸፈጥ ኣብ መንጎኦም ዘሎ ፅልኢ ኣብ መንጎኦም ዘሎ ፍልልይ ኣይሃበና ጥራይ ዝበሃል ኣነ ድማ ለይትን መዓልትን ዝሰርሓሉ ዘለኹ ንፀላኢኻ በበትሪ ናቱ ክትቃለሶ ኣለካ ንሱ ሓድነት ስለ ዘይብሉ እታ ቀንዲ ምስጢር ናይ ጥፍኣቱ ክትከውን ትኽእል በትሪ ሓድነት ስለ ዘይብሉ እዩ ነታ ፀገም ናቱ ኣባና ከስግር እዩ ዝደሊ ዘሎ ንሕና ድማ ፀገሙ ንኣባና ከይሰግር ነቲ ዘለና ብልጫ ናብ ዝለዓለ ደረጃ ንክኸይድ ሓድነት ናይ ህዝቢ ኤርትራ ናብ ዝለዓለ ደረጃ ንክኸይድ ክንፅዕር ኢና ከም ትሪእዎ ዘለኹም ናይቲ ኣብ ኢትዮጵያ ዝግበር ዘሎ mass forced evictions without due process ስለዚ at least 872 people were forcibly evicted from Bole and let me blah blah ዝበሃል ዘሎ zero compensation was provided no proper legal notice resettlement plan ስለዚ እቲ ህዝቢ ካብ ኣዲስ ኣበባ ዝተማሂቑ ዝጓሓፍ ዘሎ ብዘይ ዝኾነ ይኹን ካሕሳብ ብዘይ ዝኾነ ይኹን ዘረባን እዩ ኣነ ሕጂ ኣብ ስለምንታይ ኣብ ዓዱ ከምኡ ዘይገበረ ነቲ ዝገደፈ ነቲ ገለመለ I don't care ሃገሮም እዩ ኣብ ከም ድልየቱ ክገብር ክእል እዩ እንታይ ኢና ግን ንርኢ ኣለና ሓደ ክፍንጀር ዝኽእል ፀገም ኣብ ኢትዮጵያ ከም ዘሎ ኣብ ኣዲስ ኣበባ እውን እንተኾነ ኣብቲ ኣዲስ ኣበባ ኣብዚ ሰዓት እዚ ኣብዚ እዋን እዚ ቀፃሊ ንሪኦ ዘለና ኦሮሞ ዝበሃል ዓሌት ነታ ከተማ ኮምፕሊት እናዓብለላ ይኸይድ ከም ዘሎ ናቶም እንዲ ኣብ ዙርያ ሶም እዮም ዘለው ኣብዚ እዋን እዚ ግን ነታ ኣዲስ ኣበባ ሓንሳብ እናሓዋሩን ናይ ኦሮሞ ፊንፊን ክገብርዋ ምዃኖም ዓጢቖም እዮም ተበጊሶም ዘለው ኣብዪ ኣሕመድ ድማ መጠን ግዜ ዝወሰደ ንኦሮሞ ጠጠው ከብለሉ ዝኽእል ዝኾነ ይኹን ሓይሊ የብሉን ስለምንታይ እታ እንኮ ኣብ ኢዱ ዘላ ዓሌት ንሳያ ንዓ ክኸስር ኣይክደልን እያ ኣምሓራ ከሲርዎ ኦልሬዲ ንኣምሓራ ሕጂ ደጊሙ ክመልሶ ኣዝዩ ከቢድ እዩ ክኸውን ተጋሩ ኣገይን ነቲ ናቶም ረብሓ ንክገብሩ ገለ ክፋል ናይቲ ትግራይ ናብ ኣባእትዩ ስልጣናቱ ክቋደስ ጀሚሩ ኣሎ ከም በዓል ጌታቸው ረዳ ማለት እዩ ነቲ ትማሊ ሰራቕን ሌባን ዝብሎ ዝነበረ መራሒ ናቱ መጋበርያ ኮይኑ ናቱ ሰራሕተኛ ኮይኑ ክኸይድ መሪፁ ኣሎ ስለዚ እቲ ንሪኦ ዘለና ኩነታት ኣብ ኢትዮጵያ ኢቨንቹዋሊ ክፍንጀር ዝኽእል ምዃኑ ንክንፈልጥ ኢለ ሕጂ እንታይ ከርእየኩም ደልየ ኣለኹ እቲ ብዛዕባ ባሕርና ዝዛረብዎ ዘሎ እስካብ ዝስምዑ ክልተ ነገራት ካብ ተጋሩ ዝመፅእ ዘሎ ክንርኢ እስካብ ዝፅራ እዩ ወደብ እንዲያውም ረኺበ በቃ ኢትዮጵያስ በዓልቲ ወደብ ኮይና ኢሉ ዜና ስርሑ ፕሮግራም ስርሑ ዶክመንተሪ ፊልም ስርሑ ገለ ኢሉ ካብኡ ሼክ መሐመድ ሓሰን ከይዱ ኣብ ቱርኪ ጠዋዋ ኣቢሉ ወላ ኣብዪ ብዲፕሎማሲ ኣይደግምን እየ ኢሉ ወፂኡ ኣብኡ ድማ ናይ ሶማልያ ናይ ወደብ ኣጠቃቅማ ናይታ ሞቃዲሾ ንዘራረብ ኣለና ኣብ ልብል ኣጀንዳ ተፀሚዱ ኸሪሙ ካብኡ መጨረሻ ዓሰብ ክወርርያ ኢሉ በቃ ዶክመንተሪ ፊልምታት መደባት ቀንዲ ኣርእስተ ዜናታት ገይርዎም ቀኒዱ ድሓር ህዚ ከዓ ከምዘ ይኸውን ምስ ረአየ እቲ ዋና ኣጀንዳ ኣብ ትግራይ ጉዳይ ገይርዎ ኣሎ ሕዚ ከዓ ናይ ኣብዪ ኣሕመድ ኣብ ዞባ ቀርኒ ኣፍሪካ ብፍላይ ከዓ ምስ ባሕሪ ተታሒዙ ፀቕጢ ፈጠራይነቱ ኢስ ፕላሴቦ ተትብሎ ፅቡቅ እዩ ፕላሴቦ ኢሳያስ ኣፈወርቂ ወጊእዎ ዘሎ ንኣብዪ ኣሕመድ እቲ ዲስቲልድ ወተር ወይ ከዓ እቲ መዐገሲ እዩ ወጊእዎ ዘሎ ምንም ከይረኸበ ማለት እዩ እዚ ኣቃሊልካ ዝረአ ነገር ኣይኮነን ናይ ኣብዪ ኣሕመድ ፀቕጢ ኣብ ዞባ ቀርኒ ኣፍሪካ ኣብ ቀይሕ ባሕሪ ስ ሚኒንግለስ ምን ነገር የብሉ ሲል ከዓ እንታይ ስም ክዕገርግር ይኽእል እዩ ከም ህፃን ቆልዓ ግን ምንም ዝገብሮ ነገር የለን እዚ ትግራዋይ ናይ ብሓቂ ድሓን ዝኾነ ሓበሬታታት ዝህብ ዘሎ እዩ ሓደ ነገር እውን የተንባሃልካ ገለ ክፋል ናይ ትግራይ ኢሊት ምስ ኤርትራ ዝምድና ወሳኒ ንዑ ምዃኑ ክነግር ጀሚሩ ኣሎ ኤርትራ ንተጋሩ ንእሽተይ ኣንፈት ሂባቶም ኣላ ብመንገዲ ኣወልሰት መንገዲ ሃገራዊ ቴሌቭዥን ወይ ገለ ኣይኮነን ግን
ምስ ኤርትራ ምስ ተጋሩ ንክስራሕ ተኽእሎ ከም ዘሎ ኣንፈቲቦሞም ኣለዉ ገለ ክፋል ናይ ቴሊ ተቐቢልዎ ምስ ኤርትራ ሕገታት ምግባር ነቲ ቀጻልነት ዘለዎ ሰላም ርጋት ናይ ትግራይ ንስዩ ክብል ከሎ ሓደ ክፋል ግን ደይ መደይሉ አንጻር ኤርትራ ለይትም መዓልትን ፕሮፓጋንዳ ይገብራሉ ኣብዚ እስከ ስምዖ ኻነ በሐድሽ ስኬት አግኝተናል አለ ምንድን ነው ስኬት ብትሉት ይኸው ቱርክ ሄደን ከሶማሊያ ጋር የነበረው ጉዳይ ሴትል አድርገናል ምንድን ነው ምን ወክለ ነበር በሶማሊያ በኩል ብትሉት ጥያቄ መልስ የለው ብሪክስ በመግባታችንም ትልቅ ድል ነው ብሪክስ ኢትዮጵያ ምትበላው የሌላት ሀገር 8 ሰዓት ሰርቶ የቤት ክራይ መክፈል የማይችልበት መኖር የማይችልበት ዶክተር ሜዲካል ዶክተር ስፔሻሊስት ያለበት ሀገር ስለ ብሪክስ ታወራለች የዓለም ስንቱን ፐርሰንት ኦልሞስት ግማሽ ወደ 20 ስታሊን ድማ ከም ትሪእዎ ዘለኹም ነቲ ናይ አብይ አሕመድ ፕሮፓጋንዳ ዲባንክ ምግባር ወይ ወነ መፍሻል ስራሕ ኢሉ ዝሓዞ ይመስል እንታይ ዝብል ዘሎ ኣብዚ ሓለፈ እቲ ሚኒስትር ጉዳያት ወፃኢ ዘሎ ኣብዚ ኣምፂና ነርና ኣብ ካልእ ቪድዮ እንታይ እስከ ብዲፕሎማሲ ኢትዮጵያ ኣብ ፅቡቅ ደረጃ ትኸይድ ከም ዘላ ጉዳይ ናይ ኣብ ደገ ባሕሪ ምስ ሶማልያ ዝነበረ እውን ብዲፕሎማሲ ኣብ ኣንካራ ከም ዝወዳእናዮ ወረ ጆክ ኢለ ነይራነ ጆክ እዩ ኣብ ደገ ባሕሪ ረኺብና ኢልካ ብቴሌቭዥን ደረጃ ወፂኻ ሓሲኻ ንዓለም ሕሲኻ እንታይ ይበሃል ኣሎ ንኣምላኽ ሕሲኻ ንኣምላኽ እውን ንኣምላኽ ተመስገኒ ዝበሃል እምበር እንታይ ይበሃል ኮይኑ ኢልካ ዓመት ምሉእ ድማ መራኽብ ሰሪሕና መራኽብ ጀላቡናትና ክንገብር ኢና ሓይሊ ባሕርናትና ክህነፅ ኢልካ ኣብ ዲጋ ዘለዎ ሰራዊት ክዳ ፃዕዳ ክዳን ከዲንካ ከምዘይ ዓንደርካን ከምዘይ ፈከርካን nothing ክትረክብ ዘይከኣልካ ከም ዓወት በዓልካ ዝፈጠርካዮ ፀገም ብስዕረት ምስ ተወድአልካ ከም ዓወት ርየየ ኢልካ ክትዛረብ ከለኻ ሕፍረት ዘይብሉ እሞኻ ነዚ ውርደት ከም ዲፕሎማሲ ኢሉ ዝቆፅር መንግስቲ ከም ዘሎ ባራኪለ ነጊሩ ናይ ብሓቂ ንሱ እቲ መንግስቲ ኣብኡ ዘሎ ኣተሓሳስባ ናቱ ሰባት ከም ናቱ ትማሊ ዘይዝክሩ ሎሚ ኣብ ሎሚ ጥራይ ዝነብሩ ሰባት ስለ ዝመስልዎ መዓልታዊ ኣብ ናይ ሓሶት ዘመቻ ክነብር ዝኽእል እዩ እሱ ጥራይ ከይከውን ሓሊፉ ድማ ኣብ ብሪክስ ኣቲና ንገብሮ ዘለና እንታይ ብሪክስ ንዓኻ ብሪክስ እንታይ እዩ እቲ ፀገም ዘሎ ኣብዚ እዋን እዚ ከም ዝብሎ ዘሎ ስታሊን ኣብ ሃገር ስፔሻሊስት ዶክተር ገዛ ክራይ ክኸፍለላ ኣብ ዘይክእል ደረጃ ኣብ ዘለናሉ ከመይ ጌርካ ኢኻ ብዛዕባ ብሪክስን ብዛዕባ ዓበይቲ ናይ ጂኦፖለቲካዊ ፀገማትን ትኸይድ ኣብ ህውተታት ዝነብር መንግስትን ፖለቲካን እዩ 30% የዓለም ኢኮኖሚ ይዛ ያለችው ቻይና ከሷ ጋር እኩል ብሪክስ ውስጥ ገባው ይላል እነ ብራዚል ጋር እኩል ገባው ይላል አንድ ዶክተር ምንድነው ህይወት ብትሉት ባለፈው ስናቀርበው ነበር እዚህ ላይ ስንት ነው ደሞዝ ይሉታል 9000 ምናምን ነው ደሞዝ ያለ ስፔሻላይዝ አድርገው ይመጣሉ 11143 ምናምን ይሆናል አለ እነዚህ ባሉበት $70 $80 የሚከፈልባቸው ዶክተሮች ባሉበት ሀገር ስለ ብሪክስ ሳክሰስ ያወራል እና ቱርክ ሄደ እንታይ ብላሎ ሓንቲ ሪፖርት ነራ ኣካል ግዜ ከምፃልኩም ክፍትኔ ሓደ ስፔሻሊስት ዶክተር ኣብ ኢትዮጵያ ናይ ሕክምና ዶክተር ማለት እዩ ካብ 9000 ክሳብ 11000 ብር ዝኽፈል ይብላሎ ብኻልእ ኣዘራርባ 100 ፍራንክ ናትና ኣብዚ እዋን እዚ ዋላ ዶላር እውን ከባቢ 14000 ኣቢሊ ዝሽረፍ ናትና ክሳብ 15000 ብር ዝሽረፍ ዘሎ ናይ ስዊስ ፍራንክ ማለት እዩ ሓደ ስፔሻሊስት ዶክተር ኣብ ኢትዮጵያ $7 $8 ይዝኽፈል ብኻልእ ኣዘራርባ ኣብ ኤርትራ ሃይ ስኩል ዝምህሩ ዘሎ መምሃራን ካብ 1800 ክሳብ 3000 ዘሎ ደረጃ ከከም ዓቕሞም ከም ዝኽፈሉ ሰሚዐ ኣለኹ ብናቕፋ ማለት እዩ ካብ 1800 ክሳብ 3000 ዘሎ ሬንጅ ልዕሊ እውን ክኸይድ ዝኽእል ደሞዝ ከም ዘሎ ሓደ $100 ኣብ ኤርትራ 1600 ወይ 1500 እዩ ዝሽረፍ ስለዚ እቲ ዝወሓደ ደሞዝ ኣብቲ ናይ ኤርትራ ፕሮፌሽናልስ ልዕሊ $100 ምዃኑ ምግንዛብ የድሊ በቲ $100 ሽሕን ገለ መለንከ እንታይ ክገዛልካ ይኽእል እዩ ኣብ ኢትዮጵያ ኸ 8000 እንታይ ክገዛልካ ይኽእል እዩ ኣብዚ እዋን እዚ 8000 ሲ 9000 እንታይ ክገዛካ ይኽእል ገዛ ክራይስ ኣብ ኣዲስ ኣበባ ክንደይ እዩ as simple as that ገዛ ክራይ ክንደይ ይበፅሕ ኣብ ኢትዮጵያ ሓደ ዶክተር እንተኮይኑ ካብ ከመይ ገዛ ክነብር ዝኽእል ዶክተር ዝበለፀ ሂወት ክህልዎ ዝኽእል ጉዳይ እዩ እንታይ ማለት እዩ 37% ኢንፍሌሽን ኢላ ኣብቲ ቅድሚት ከረየኩም ፀናሕኩ ምናልባት ነገራት ምትሓሓዝ ኣገዳሲ እዩ ኩሉ እዚ ናይ ኢትዮጵያ ሕማቕ ወይ ናይ ኢትዮጵያ ፀገም ሪፖርት ምግባር ደስ ስለ ዝብለና ኣይኮነን ግን ንምንታይ ቁጠቦም ላዕሊ ከም ዝተወንጨፈ ንሕና ድማ ድሕሪት ተጓሒፍና ከም ዘለና እንዲኦም ከምኡና ዝፍትኑ ዘለዉ ንብዙሕ መንእሰይ እውን ተሽክዑልና ዘለዉ ንሕና ድማ ነቲ ሓሶትናቶም ውፁእ ሓሶትን ኣብ ኩንነት ዘይተመስረተን እዩ ክንብል ኢና ንደሊ ዘለና ኣነ ድማ ንኢትዮጵያውያን I don't care ኢትዮጵያውያን እንታይ ይስማም ኣሎ
أنا نيرتراويان من سيات كي تناقروا لي ترايد فر يرديهم لهم بتناتهم سفع زغنا بروباغندا سلزلهم أبتي سوشيال ميديا بو بزح من سياب قربا زلو كال سمعتات كي يسمعوا أبي إرترا تسقم يلن أبي إرترا شقر يلن حترتات يلن يبلي يلغون أنا كومتات كاتي يلن إرترا حترتات اللوا تسقم اللوا تسقم جن نعاخا نعايز بزلو كاب سمايز ورده فلي ملاك كحويه يكون تسقم نعانا يتبزلو تسقم اللو كنسر حلو لنا كنسر حلو تخينا دما مجمريا هاجراو سمعت كلونا له نهاجرنا هنفتلنا نهزبنا كنحلف كلالنا حدنتنا كنحيل لنا كاو تبقيسكا كل نجر بحد خوينكا تقبروا قعزو كل جزء وتسيتاوي that's why دما توم صلاتنا قبروا لنا بقالاتهم كنواقعهم كنكلالنا سبزين تايز بلزلو 37% year on year inflation مالت من نبابرو امنا كبري من نبابرو امنا كبر تقينو كند من تاي دو مستغفل الله هيوتكا كبيت كون خلي that's why تلايف كسع كندي اب حصرتاتنا اب شجرن زورده هيوت كم زلو بتهاجر كتجنزو بيلي دمصالكم زلو اتسترفك هاله نعاتاتهم يزملكت دبح وحات دكتور دبرصين قبر ميكيل لعلو حلف كوميتي مكتتال مرغغاصن مخبار انتلو خبرت افريقيا كوينم نزتمدبو ميجر جنرال ساماد الادي اكسادو تقبلهم ازراريبهم ميجر جنرال ساماد الادي لعلو حلفت كوميتي نزنورو ميجر جنرال ستيفن رادينا تكيوم بحبرت افريقيا استمدبيهم بمسرت ممع بريتريا كاب سراويت ኢትዮጵያ ወጻ ዘለው ኃይልታት ዛጊድ አመሬት ትግራይ ብዘይ ሙጽው ተመዛበሉ ተሰደድን ወገናትና ናመረበቶም ከምለሱ አይካሉን ዝበሉቶም አቦ መንበር ህወሓት ሉላው መሬት ትግራይ ኣብ ትሕት ወረርቲ ከም ዝርከብ ገሊጾም ንምቁራጽ ሓገዝ ለገስት ትካላት ሲዕቡ ኣብ ልዕሊ ተመዛበልትን ተሰደዱ ወገናትን ዝበኣሰ ሓደጋ አንጽላሊ ከም ዘሎ በመግለጽ በመሰረት እትስምምዕ ውሕስናም ተሐሊ በቁልጥፍና አመረበቶም ከምለሱ እጃምኩም ክትዋጽ ይግባይሎም لعلو سو زركب زي حدا كابتي اب تግራይ ዘሎ ሓይሊ ደብረጽዮን ዝመርሖ ዘሎ ናይ ህወሓት ሓላፊ ምስቲ ኣሸምገልቲ ናይቲ ውዕል ፕሪቶሪያ ይራኸቡ ከም ዘለውን ናብ ድማ ጸቕጢ ይፈጥሩሉ ከም ዘለውን ኢና ንርኢ ዘለና ናበይ ገጹ ክኸይድ ይኽእል ብወገን ትግራይ ብዝተፈላለየ ሓበሬታ ይድወፅእ ዘሎ ታሪኻዊ ኦፕሬሽን أرمي سبعة تاريخاوي أوبريشن كم جملة تحبيرهم فلوتات تنتهي خمس جلات وم تكراي زتورا لك زعتان ختم الله ستخل بوت الدراوس وكنت ترح خمس وخنا تجلي اللهم أبي يحمل تمزابلتي معرب تقرأ نخم الله سون تتسمع معكم تمزابلت تم الله سجن تمام معرب تقرأ عرض مزلو صفية تحت تام حرام كوت يخبر كم تجلات تفليت اللهم سلاز دمام أبي يحمد بوليتيكية أورمون معرب تقرأ بسلامة مقدين كم زي يركبوا كل تقرأ كرد خول دما قلص امالو حادش بريزيدنت جنرال تادس ولدم سراوت تግራይ እጥቁን خفتح مسالات كيلو 570 كم سفر من زفلتيو سلاز دما جنرال ود ولدم بزفور مسمم على مسارات سراوت تግራይ TDF እጥቁ خفتح لو انتيلو كاف حزب تግራይ يكون كاف سراوت تግራይ كبير تعامهم زقطمو تلعا خبر ጽግና يزبر شكاف ዝوهابون زطرات ላይ ኩርን ክብሉ ሊቃውንት ፖለቲካ አምግላጽ ይርከቡ አብዚ ጉዳይ ሐሳቡን ዝሃው ደገፍት ሕወሓት ጀነራል ወድ ወለደ ኸወጽ ይኽእል ካብ ከቢድ ችግር ከም ዝቀር ቀረደማ ገሊጽ አማለው ራሽድ አብሪ ዝበሃል ፍሉጥ ናይ መብራቅ አፍሪካ ተንታኒ በወገኑ ጀነራል ወድ ወለደ ሕዚ በሓደ ወገን ብሰበስልጣን 4 ኪሎ በኻሊ ወገን ድማ በሕወሓት ህዝብ ትግራይን ተወጢሩ ካብ ዝርከብ ድማ ወሲኽ ገሊጽሎም እቲ ፍሉጥ ተንታኒ ጀነራል ወድ ወለደም ምስ ኣብይ ኣሕመድ ተፈራረሙ አንጻር ድሌታ 4 ኪሎ ስለዝኾነ ኣብ ትግራይ ክገብሩ ከም ዘይኽእል ድማ ሓቢሮም ኣለው ጀነራል ወድ ወለደ እቲ ምስ ሰበስልጣን 4 ኪሎ ዝፈረሙ ሰነድ ተግባራዊ ተዘይተገይሩ ድማ ምስ ሰበስልጣናት 4 ኪሎ ኣብ ከቢድ خمسة أتو دما تفلت اللهم سلازة دما جنرال ود ولدان فيرما 4 كيلو رسعو مسحو واحد سراو تقرأ كسرح له وحولو تفولو تنتاني قالت اللهم يخون بر جنرال ود ولدات 4 كيلو حادقو مسعب تقرأ زل حيل تسارح دما أموقو فيرال مقسل كل تقرأين كلات كل على مخانو زاد طرا كل الكبل دم حسابو دم ديمو اللهم سلازة دما أبي أحمد بوليتيكيات أورمون معراب تقرأين تقرأ زي ملسو قدامي مغنات تقرأ كي ترقى كم نريد لنا تقداي ناي تግራይ اب ليمبو يبحال زي ابطل زليو معناته تود ورده كلك كم تجيتاچو ردا زغبر زنبره نتحو واحد زبحال سري كنفتحو عدكو خنفتح لنا بمبال فكير زلي تورمو تي بي ال اف ካብ ዕጥቂ ወሪዱ ካብ ፖለቲካ ክጓሓፍዮም ዝደልይዎ ዘሎ ህወሓት ማለት እቲ ናይ ኦሮሞ ናይ ኣብይ ኣሕመድ ሓይሊ ልክዕ ከምቲ ንፋኖ ከምኡ ክገብር ፈቲኑ ንፋኖ እውን ዕጥቂ ወሪዱ ብረት ዘይብሉ ኣብ ጥራይ ብረት ዘሎ ኮይኑ ነቲ ሃገር ከም ድሌቱ ክድክራይ ዝደሊ ዘሎ
لذي هو حد أب حدا تلتل بقليل كفتح زي كل مسرات كم زلوا أفل عليه كم زلوا من رزلنا تود ورد بحال كيد لدما نتي سراويتنا توم اتكن خفتح حدا تلقو خم زلوا يزنقر نزنا قر زخ قبره تقينو اتقول داينا تقراي أبيك بتصيخل بحجينا أنريو it's gonna be very interesting to watch. تركيا ناي إرترا إثيوبيا كوينات تطويلو إلنا خندم دو نخيل نحيز تطويلو نقص على جن أبي أحمد مالت سكاب أبي أحمد أبسلت أن تقص على البايزوي ناي وأنا وعلى توري أساس تطويرس أتقراي بسلام كنا برينا مسير تراو إن خدر الناس زي دم تقراي تليو تصحتي أبي أحمد أبسلت أن سكاب زلوا وعلى توري أساس تطويرون تقراي بسلام كنا بر أي تخلني زين فوتون كلامنا ده سواعي تي مسقراوتي مرردعن قالسنا أكفي حبينا مرأين سأل لا إذا أنتوا تنتن كون عايز على هزي إرتران هزي بمحر سو نجزيو تطويل وزن مهنيات كاتي مهنيات سيكونس انكفات سراوي تقراي أبزلو وق نار إرترا خمسة خفت أبي أحمد سي ترى قبيسيو سو أبز ساعة زي هو تطاو كم زبالة أنا فلوت يجيب عليه أبز ساعة زي وصاني يجن ناي تقراي قداي تقراي الدخيمو سراوي تبتينو اندحر سكسيد كوينو جيم سلالس يوون تناي نحن عنتو تتمليسن اي تحدث ورده قال زعتو زفرموس وعلم مسحو حتى فدرال يكون وعلم مسحو حتى فدرال انا زفلطو حيزون ازي هيا اناي بريتوريا وعد هي سياخانيجي تاياتبت كلنا نفطاينا the government of the Federal Democratic Republic of Ethiopia and the Tigray People's Liberation Front TPLF زياتهم كلتيهم اكالات تراديهم ببوليتيكا سكاب زي فتحوا ناي تግራይ ዝነበረ ፅንተት ኩናት ታደሰ ወረደ ቃልኣተወይ ካሊእ ከምዚ በለ ምስ ኣብይ ኣሕመድ ንሱ ኣይኮነን እቲ መፍትሒ ናይ ትግራይ ስለዚ እታ ናይ ውግእ ጉዳይ ዝበልክያ ናይ ግዝኡ እያ እቲ ንትግራይ ከንሰርን ዝገብረና ምስ ኢትዮጵያ ከምቲ ዝብሎ ዘለኹ እዩ ምክንያቱ ናይ ኢትዮጵያ ምስ ኤርትራ ትኸደ ውግእ ትፅልዋ ንሱ ንኣና እውን ይፀልወና እዩ بحفشة انتاينا ندرزلنا اتي اب تግራይ ዘሎ ሚድያ ني تغارو بحفشة بجملة غيرو كحرم زفتن ابز وان زي كم ኤርትራዊ بفላይ ንሃገርካ ትፈትቶ ኮይንካ ኣገዳሲ ኣይኮነን ሓደገኛን ጌጋን እዩ ኣብ ትግራይ ዝተማغለ ፖለቲካዊ ኢሊት እዩ ዘሎ ስለዚ እቲ ምስ ኤርትራ ሓባራዊ መርገጽ ክልወናን ብሓደ ክንሰርሕ ንኽእል ኢና ንዝብል we welcome them እዚ ግን ልውላውነት ናይ ኤርትራ ታሪኻዊ ግዛት ናይ ኤርትራ ዝኾነ ይኹም ዛዕባ ኤርትራ ውሽጣዊ ፖለቲካ ናይ ኤርትራ نيرتراويان يزملكت this is none of your business زخون يكون اللي نتقرأ بزعة بوليتيكا نيرترا الزم مسكونة الزم مسكرة يلو كشم شم قبل زفتن عدلك وهابا يقبانيو نيرترا كم يرترا يزلا كم قربيت هاجر مساق سرح تخلده ولا يتخلنيو تسرح كات بقتلي سرح كات ما يرترا أبا خاتم مركشك كي تدخل هاجر يكونتن نفس زخالة هاجرية هذا كلاي أبزي جكن رينا يا ناتي تاريخي ولا إيه زعم كنا شعبي تاريخ مش نحو حزن ورا ركبت بقول يحمى بزي قدس سو نه حزب تግራይ ታሪክ እዩ ኢለ ዛም ቢኮዝ አው ተጋሩ ተሰውየ ሰንሐይ ተቋረጥን ናይ ሻዕብያ ቃልሲ ዘመራ ስሕ ዝኾነ ይኹን ብርጌድ ንሓመዱ ዶ እዚ ታይኽትልዮ ማሕበር የሕዋ ተጋዝያ እንደገለማ ብስሩ ትክክል ይኹን ሻዕብያ ድኽመታት ኣለዎ ድኽመታቱ ቀሪፍካ ጥንካረታቱ ከመይ ንርብሐሉ ብስኸ ናይ ሕወሓት ድኽመታት ኣለዎ ናይ ሕወሓት ጥንካረኸ እንታይ ይመስል ተጋዳላይ ሕወሓት ማለት እዩ እዚኦም ኩሎም ኣርኒው ካላ ሓደ ምጽኻ ናይ ህዝብታት ትግራይን ኤርትራን መጻኢ ዕድል ክርብሐሉ ብዘኽእል ቃልሲ ከመይ ገርና ራን ንገብሮ ተኾይኑ this is welcome ተዘይኮኑ ሻዕብያ ሸይጣን ኢና welcome ካድ ሻዕብያ ሓራድ ሰብ ይገለ ምባል እዚ ጽቡቕ ኣይኮነን ሕጂ ኣብ ኣዲስ ኣበባ ዝመጸ ናይ ውፉ ይኹን ናይ ሰልጠነ ብርጌድ ንሓመዱ ይለክለኹ እቲ ናብ ትግራይ ዝመጸ ናብ ዓፋር ዝኸደ ናብ ኦሮምያ ዝኸደ ናይ ኣብይ ኣሕመድ ሓሽከር ኮይኑ ንኢሳያስ ወግደለይ ሞ ታስልጣን ሃወን ሞ ተደለኻ ኢቭን ዓሰብ ዋላ ውሰድ ክሳብ ዝብል ፊርማ ውዕሊ ዝተዋዓለ ከዳም ጉጅለ እዩ ኣሕመድ ብርጌድ ንሓመዱ ንኢሳያስ ኣድዩ ስልጣን ከፍ ኣቢሉስ ዓሰብ ተቆጻጺሩ ኮንተስትድ ኤሪያ እዩ ዝብል ብርጌድ ንሓመዱ ድሓር ንኢሳያስ በጃ ከባ ደግም ስልጣን ከፍ ኣቢልካ ነለኻት ሰራዊት ካባ ውፀለ ኢልወስ ክወፀሉ ዲ ኣብዩ ዋንስቲ ዓሰብ ተሒዙ ኣብይ ኣሕመድ ኣይወፅን contested area ልክ ከምቱና ትግራይ ናይ ዞባ ምዕራብ ትግራይ ህዝብ ጻወተ ዘሎ ማለት anyway ትሪ ወለኹም እቲ ንትግራይ ነቲ ናይ ህወሓት ናይ ትግራይ ህዝቢ ነቲ ናይ ትግራይ ሰራዊት ተጠቂሙ ናብ ኩርሲ ክኸይድ ገንዘቡን ግዜኡን ጉልበቱን ዘባኸነ ደንበ ተቃወመ ደንበ ዕኒኒ
ተጋሩ ምስገጠምዎሞ ከማ ዝበሃል እዚያ ጌም እዚያ ይትሰርሕን እያ እሳቶም ገጢሞም ኣይኮነን ፈቲኖም ቤላ ገይሮም ምስተለብለቡ ንባዕሎም እውን ነብሶም ኣብ ከድሕኑሉ ኣብ ዘይክእሉ ምስ ረኣየ ንኣዲስ ኣበባ ከይዱ ምስ ኣቢ መዓኮር ኣቢ ክስዕም ዝፈተነ ኣቢ ድማ ነዚኦም ኢድየትስ ተቐቢለ ምናልባት ዩስፉል ኢድየት ክገብሮም ይኽእል እየ ንፖለቲካዊ ማኒቨር ንምግባር ኢሉ ተቐቢልዎም እንተረኣኻየ ግን ትርጉም የብሉን ዘጅብዝ እንታይ ክብሉ ጀሚሮም ኣለው ረይቦም መሕፈር እዮም እኮ ተሰምዑና ካብጡ ዝበለ ሃገረሰብ መፅኻስ ውፍሪ ፖለቲካ ክትዛረብ ካብ ገጠር መፅኻስ ክመርሓኩም እያ ትብለና ሰምዕ ተሰምዑና ኣበይ እዩ መፅኡ ዝማይ ምስፈት ጫፍ መፅኻስ ፖለቲካ ትዛረብ ካብ ጫፍ መፅኻስ ክመርሕ ኢልካ ኣይተሓፍርን ዲኻ ድለካ ብዛዕባ ሓሳብካ ኣይኮነን ዝሓስብ ካብኡ የውፅኻ እዮም ሻዕብያ ፕላን እዮም ገይሮም ነዚያ ከስማዓኩም ደልየ ሻዕብያሲ ንደቂ ገጠርሲ ኣይትስምዕዎም ወይ እውን ደቂ ገጠር ትሕቲ ከተማ እዮም ኢሉ ኣበየናይ ቤት ትምህርቲ ምሂርካ እምበር ደብ ኤርትራ ተማሂሩ ሰብ እዚ ወይ ናይ በይኑ ቤት ትምህርቲ እያ ነይራቶ ኣብቲ ከባቢ ንሱ ዘለዎ ኣይደኖ ምናልባት ከምኡን ከጋጥም ይኽእል ይኸውን እዩ ንበይኑ ኣብ ሓደ ቦታ ተማሂሩ ከይከውን እምበር ንወዲ ገጠርን ንወዲ ከተማን ኢሉ ብፍሉይ ዝዛረብ ኣነ ሻዕብያ ሰሚዐ ኣይፈልጥን እየ ሰባት ንዓኻ ከምኡ ዝብሉካ ቄናን ስለ ዝኾነ ተሓሳስባኻ ባዶ ስለ ዝኾነ ንስኻ ትመርሖ ደንበ ተቃዋሞ እንተሎ ኮይኑ ተስፋ ዘቁርፅ ስለ ዝኾነ እምበር ንዓኻ እዮም ዘቆናፅቡ ክህልው ክእሉ እምበረይ ካብ ሻዕብያ ዝተበገሰ ድሓር ነብሱስ ከምዚ ሻዕብያ ንዑ ውላይዱ ድቃለሱ ዘሎ ገለ ሰትል ዳውን ቦታኻ ሓዝ ሻዕብያ ይኹን ገለመለ ብዛዕባኻ ይኮነ ብዛዕባ ኣቦ ከማን ይዛረብ እየ ኣለዎ ካብ ጉዳይካ መይታ ኦልሬዲ ተጋሩ እዮም ኣብ ተጋሩ ተሓቢእካ ክትከይድ ሓደ እዩ ገለ ትብል ነይሮም ፈሊጦም ካሶም እዚ ቀይሕ ካርዲ ሂቦም ካለዉ ሶም ኣቢ ድማ ብቀደም እውን ኣይፈልጠካኒ ነይሩ ስለዚ ኣገ ንግዚኡ ኣብ ሶሻል ሚድያኻ ከም ካልእ ሰብካ ክትከይድ ትኽእል ኢኻ በታ ፖለቲካ ተኣልያያ ኢልና ክንሰግሮ ንፍትን እዞም እዮም እኒአው ምናልባሽ ኬርያ ኢብራሂም ብግዜ ኣብውን ኣት ክኸውን ይኽእል እዩ ተዘይኮነ ግን ክትፈልጦ ትኽእል እያ ካልኦት እውን ትፈልጥዎ ትኾኑ ኢኹም ጎጃም ክልል እየ ዝኸውን ኢሎም እትዮም እዮም ጎንደር ክልል ኢና ምዕራብ ትግራይ ሒዝና ልሙዕ ልሙዕ መሬት ናይ ትግራይ ቆሪፆም ክልል ኢና ኢሎም ይወስዱ ሒዞሞ እዮም እኒአው ምናልባሽ ኬርያ ኢብራሂም ብግዜ ኣብውን ኣት ክኸውን ይኽእል እዩ ተዘይኮነ ግን ክትፈልጦ ትኽእል እያ ካልኦት እውን ትፈልጥዎ ትኾኑ ኢኹም ጎጃም ክልል እየ ዝኸውን ኢሎም እትዮም እዮም ጎንደር ክልል ኢና ምዕራብ ትግራይ ሒዝና ልሙዕ ልሙዕ መሬት ናይ ትግራይ ቆሪፆም ክልል ኢና ኢሎም ይወስዱ anyway እቲ ድራማ ናይ ኢትዮጵያ ንክሰምዖ ኢለ ወላ ሓንቲ ዝብላዕ ዘረባ የብሉን እንታይ ሓደ ካርታ ናይ ኤርትራ ብትክክል እንድሕር ተውርድ ኮይንካ I have no problem ግን ብዛዕባ ኤርትራ ዶብ ዝሰገረ ዘረባ ምንቲ for the sake of unity I can compromise my identity ብሉ ንሃገርና ምናልባት ምስቲ ናይ ትግራይ ገለ መለክ ስራሕ ስለተባለ ብዛዕባ ናይ ኤርትራ ዝኾነ ይኹን ኣሉታዊ ዘረባ ግብረ መልሲ ክንበሉ ኢና መንግስቲ ኤርትራ ካልእ መንገዲ ዘለዎ ንሕና ግን ኣብ ደገ ዝኾነ ይኹን ፈራዕራዕ ንዝብል መልሲ ክንህብ ድልውነት ከም ዘለና ክንፈልጥ ኣለና እዚኣ እታ ዘረባ ግን የርእየና እንታይ ሒዝና መፂና 91 ኤርትራ ነይራ ስነ ኣእሙሮና ነርና ክኸውን ይኽእል እዩ ፀጋታት ናትና ነርና ክኸውን ይኽእል እዩ ከም ዕቑር ኩሉ ከዓ ንፈልጦ ነርና ንኸውን ኣብ ውሽጢ 25 ግን እዚ እንዳተነፀረ ይመፅእ ኤርትራ ዓብ ሃገር ምዃኑ ዓባይ ንእሽተይ ሃገር ትበሃለሉስ ዳርጋ በፂሓት እያ ኤርትራ እታ ንእሽተይ ዓባይ ሃገር እዚ ፅቡቕ ሽም እዩ ንእሽተይ ዓብ ሃገር ተጋራጫዊ ግን ዝሓለፈ ውግኣት ናይ 30 ዓመት ይኹን እዚ ዳሕራይ ድመፅእ 25 ዓመት ነዚ ሓቂ እዚ ጥራሕ ይደምፃልካ ንእሽተይ ዓባይ ሃገር እዚ መልክዕ ናታ እንዳወሰደቶ መፅያ ማለት እዩ ከምዚ ክንዛረቡ ዝፀንሐና ሃገራት ብውግእ እንድመፃ ውግእ ከዓ ገብራ መወዳእታ ቁጠባዊ ልምዓት ኩሉ ሳዕ ካልኣይ ሳሳይ ደረጃ ይድሕዝ ነዚ እንዳሰገርኦም ምስከዳ ቁጠባዊ ልምዓት ከዓ ቀዳማይ ደረጃ እንዳሓዘ መፅእ ማለት እዩ ቀዳማይ ደረጃ እንዳሓዘ ዝመፀሉ እዋን ከዓ እቲ ቁጠባዊ ምዕባለ ብናብራ ናይ ህዝቢ ዝዕቀን እንዳዓበየ ከይት ናብራ ናይቲ ህዝቢ ማለት እዩ ነዚ ክንገብር ኣብ ዝመፅእ ዘሎ እኽእለና ኣብቲ መጀመርያ ናይ ሃገር ብዘይ ምግናን ቃላት ናይ ጀነራል ስብሓት ኤፍሬም ብፍሉይ ክስነት ዘለዎ እዩ እዘን ተሪፈን ዘለዋ ዕድሚኡ ነዊሕ ዕድመ ክቦ እናተመነኹ ነፍሲ ወከፍ መዓልቲ ኢንተርቪው እናገበርካ ብቪድዮ እንተድስነት ከም መፅሓፍቲ ኮይኑ ከገልግል ምኻለ ምክንያቱ ጀነራል ስብሓት ኤፍሬም ብዘይ ቃል ዓለም ኣፀቢቑ ንቅድሚት ክሓስብ ዝኽእል እዩ ኣተሓሳስባ ናቱ እስትራቴጂካዊ ኣጠማምታ ናቱ ንኤርትራ ኣበይ ቦታ ክትቅመጥ ከም ትኽእል እንታይ ክንገብር ከም ንኽእል ናይ ብሓቂ ቃላቱ ብተደጋጋሚ ሓደ ክንደይ ዝኾነ ቪድዮታት ኣለዉ ኩለ መፅሓፍቲ ኮይነን ክፀሓፋ ዝኽእላ እንኳዕ ከማ ብቪድዮ ተሰነደ it's really powerful every day እቲ ሪያሊቲ ኣብ ቀርኒ ኣፍሪቃ ዘሎ ካብ መዓልትና መዓልትና ነፀረ እዩ ዝመፅእ ዘሎ
ስለዚህ ናይ በሓቂ ንቕድሚት ክጥምቱ ዝኽእሉ ተመክሮ ናይ ፖለቲካ ዝፀገቡ መራሕቲዮም ነይሮም ዕድላይ ገበርናም ከይና እምበር በዓል ጀነራል ስብሓት ኤፍሬም ኣብ ዩኒቨርሲታት ሌክቸረርስ ክኾኑ እዮም ዝግባእ ሳሕትና መፃኻ ቃላት ናቶም እናተሰማዕና ኩሉ ግዜ ኣብ ሰሚናራት ዘረባ ናቶም እናተሰምዐ ክንበር እዩ ዝግባእ ኣብዚ እዋን እዚ ነታ ተሪፋ ዘላ ዕድሚኦም ተወሓደ ኤቭሪ ዴይ ምስ መንእሰይ ክራኸቡ ይግባእ እቲ ጥዕና ዘፍቅጥ ኮይኑ ተርዲኹም ብኩሉ መንገዲ ቢካዝ እቲ ልቦና ኣብኦም ዘሎ ኣብ ካልእ ክሰግር ክኽእል ኣሎ እቶም መንእሰያት ከምኦም ዓይነት ልቦና ኣለዎም ኢልና ክንግምት ንኽእል ኢና ኣለና ኢልና ክንግምት ንኽእል ኢና ግን ኤግዛክትሊ እዚ ነገር እዚ እንተሓሊፉ እቲ ሰብ ሓሊፉ እዩ ኦልሬዲ ብቐሊሉ ከተሰጋግሮ ትኽእል ኣይኮንካን ሜንቶርሽፕ የድሊ እዩ ሜንቶርሽፕ ማለት ነፍሲ ወከፍ መራሒ ኣብ ኤርትራ ዘሎ ክልተ ሰለስተ ሰባት ካብ ንጎ ክሳብ ምሸት ደድሕሪኡ ዝኸዱን ዘረቡ ዝሰምዑን ሰባት ክህሉ ይኽእሉ ኣለዎም ብኸመይ ኢኻ ትፍልጠት ከተሰጋግሮ ትኽእል ምክንያቱ ጀነራል ስብሓት ይኹን ካልኦት ዋላ ፕሬዚደንት ኢሳያስ መፅሓፍቲ ፅሒፍ ኣቐሚጡሎ ኣይቐመጠን ንፈልጦ የብልናን እዚ ኩሉ ፍልጠትን ተመክሮን ሓደ መዓልቲ እንድሕሪ ከይዶም ብገይሩ ክኸይድ ስለዚ ኣይ ቲንክ ኣብ ኤርትራ ዓቢ ስራሕ ዘድልዮ ጉዳይ ኣሎ እንታይ ይስራሓሉ ኣሎ ግን ተስፋ ንገብር ኣብ ካልእ ግዜ ክግለፀልና ንኤርትራ ዘድልዮ ኣብዛ ሰዓት እያ እንታይ እዩ ንልምዓት ኣለኹ ክጎኒ ክዝብላ ጥራሕ ተወሊደላ ዘይኮነሲ እንታይ ኣበርኪታላ ነዚ ሃገር እዚኣሲ እንታይ ኣበርኪታላ ንኩሉ ነገራት ገዲፍና ሓው ምስ ሓው ኤርትራ ንእሽቶ ውሕድ ህዝባ ምጩውን ውፍይን ህዝቢ ዘለዎ ሃገር እያ ሃፍታም ሃገር እያ ኸ ነቲ ሃፍታ ንኸይንቋረሶ ንኸይንፅኤርና ኸይንበልዖ ግን ተፀብኦታት ረኺብና ንብድሆ ኸ ኣለና ሕጂ እውን ዝበልፀገት ኤርትራ ክንርኢ ርሑቕ ኣይክኸውንን እዩ እቲ ዝወሓደ እዩ ተሪፉና ስለዚ ተወሊደላ ዘይኮነስ ሃገረይ እንታይ ኣበርኪተላ እንታይ ይገብረላ ኣለኹ ጥዑም መልሓስ ከማን ኣበርክቶ እዩ ኣጅኻ ወዲረ ኣለኹ ብጎንኻ ጅግንኻ ወይ ኣለኹ ብጎንኻ እንተራኢልካ ተበርክቶልናኻ ካብኡ ዝዓቢ ሞራልን ፍናንን የለም ስለዚ እወን ልምዓት ንበገስ ከምቲ መንግስትና ሓፂፅዎ ዘሎ መልዕ ዝበሃል ዘሎ ንወሰከፍና እጃምና ነበርክት ብሞራል ብንዋት ኣጆኹም እንድሕር ተባሂልካ ከማን ካብኡ ዝዓቢ ፈእስን ንደቅና ኣጆኹም ንበሎም ኣጆኹም እውን ዘድልዮም ኣይኮነን እንዲ ባዕሎም ብጅዋትን ውፍያትን እዮም ደቅና ግን ኣነ ከም ኣባግደ ከማን ዓባይ እንደ ገለ ስራሕ ንድሕር ክሰርሕ ጀሚረ ኣጆኺ ንፍዕቲ ኣለና ኣብ ጎንክ እንተረኣይሉ ንሰብ ካብኡ ዝዓቢ እንጀራ የለን ካብኡ ዝዓቢ ሃፍትኻ የለን ስለዚ ንዓነ ዘድልየና ኤርትራ ሚድያ ኔትወርክ ካብ ልቢ እየ ዘመስግኖም ፕሊስ ነዚ ቪድዮታት ኣብ ኤርትራ ሚድያ ኔትወርክ ዘለዎም ኩልኻትኩም ገለ ክፋልና ቆረፅኩም ኣብ ሶሻል ሚድያ ውርድዎ ብፍላይ ኣብ ኤክስ ኣብ ቲክቶክ ከምኡውን ብዛዕባ ኤርትራ ብዙሕ ሓበሬታ ክወርድ ትኽእል ኣሎ እቲ ስራሕ ብኩሉ መንገዲ እዩ ብዩቱብ ንሕና ንሰርሕ ኣለና እቲ ካልእ ግዜ እናሓፀረና ክንገብሮ ይንኽእል ኢና ኣነ ብፍላይ ብዙሕ ነገር ብዙሕ ቪድዮታት ቆሪፀ ክቐምጥ ትኽእል ነይረ ግን ግዜ ሓፅረኒ ኮይኑ እቲ ዝበዝሐ ግዜ ነዚ ትሕዝቶታት ክደሊ ስለ ዘጥፎ ፖስት ንክገብር ኣብ ኤክስን ኣብዝን ጥራይ ፖስት ዝገብር ዘለኹ ስለዚ ብተኻለኩም መንገዲ ነቲ ካብ ኤርትራ ሚድያ ኔትወርክስ እናቆረፅኩም ስራሕ እዩ ከምታ ዝበለታ ብኩሉ መንገዲ ዓቕምና ከነበርክት ክንክእል ኣለና ሃገርና ፅቡቅ ክትኮነላ ንደሊ እንተኮይንና ነፍሲ ወከፍና እንታይ ክገብረልክ ነዚ ሃገረይ ክንብል ዝብል መንፈስ ክህልወና ኣለዎ ዘለዎ ሓደ ብዓቕሙ ሓደ ብግዚኡ ሓደ ብጉልበቱ በብዓቕምኻ እንተ ጌርካ ሃላይ ሃገር ትግልገል ኩሉ ሰብ ብሓደ መንገዲ ጥራይ ኣይኮነን ከገልግላ ዝኽእል ነፍሲ ወከፍ ሰብ በብቲ ዝኽእሎ ሃገር ብኸመይ እያ ትህነፅ ብሓደ መንገዲ ጥራይ ዘይኮነ ብዝተፈላለየ መንገዲ እያ ትህነፅ ስለዚ ነፍሲ ወከፍና ዝዝከኣለና ክንገብር ካብዛ ሓፍትና ዝትብሎ ፀንሐት ምኽሪ ኩልና ክንቅበሎ ንኽእል ኢና ናይ ብሓቂ ደስ ዘብል ምኽሪ ካብ ልቢ የመስግን ናይ ሎም ማሕበረሰብ ዝጉዳይ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ በዛ ጥዕምቲ ተርፈ ገትፈኩም How dance عندك يحكسن عبي دم حفاني هالعرفي في دندود وبهزمو واذكروا اللي قال رامو الله عيدان كما حبل